ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ላይ ጎደሎ፣ ናጸርካዮም ጸረካዮም ድሮ ኩሉ እንታይ ጸገም ኣሎ? ሓበልካዮም ኣቶም ሰለሎ። ብርኽቲ ፍስሃየ ናምበር 1። ወዲ ቀሺ ጀግና፣ ወዲ ሃለ፣ ወዲ ገለ፣ ወዲ ሃይለ ማርያም ከሰተ፣ እዮብ ተወልደ፣ ኣብርሃ በየነ፣ ቃድር ሕማሩፍ፣ ባህጉ፣ ሰምራዊት ፍስሃ። ኩላኹም ሰላም ሰላም። ዮሴፍ ካሕሳይ፣ ሚኒ የማነ፣ ወልዱ ለቲና። ካድር ማዕሩፍ፣ ሚኪ ብርሃነ። ወዲ ሓላል መሬት፣ ፍትዊ ሰዓረ፣ ተስፋ ኣለም፣ ዮሴፍ፣ ኤማ ናስር። ደሊና ኤፍሬም፣ ኣርዓዶም ካሕሳይ፣ በረኸት ነጋሽ፣ ሳምሶም ከሰተ፣ ኣለም ዕብዮ። ጽገወይኒ፣ ጽገወይኒ፣ ሚሉ፣ ሚሉ ኦሊ፣ ሳምሶም ከሰተ፣ ማመድ ተኽለ፣ በሬ መስመር፣ ዳዊት ሃይለ፣ ተስፋዝጊ ራቱ፣ ኣለም ኪዳነ፣ ተኽሉ ገሬ፣ ኤንዲ ዓረብያ። ሰገን መከየ፣ ተኽልያ መኮነን፣ ዳዊት ኣብርሃ፣ ኣቡጃ ህግደፋዊ፣ ኣልዓረቢ ማበግለፍ፣ ሰሊም፣ ህሊና ኤፍሬም፣ ዛኪ ገብረ ክርስቶስ፣ ኣድያም ኣፈወርቂ፣ ሚሉ ኦሊ። ኣብ ብራኬት ግበረላ ብዓረብ ጽሒፍካ ዘላ ኻሚስ ወላ ኻሚስ ምን። ኣብዚ ቁጥር እኳ ኣለዋ፣ ኣነ ግን ከይባላሽወልካ። ሰላም ደቂ ሓይሊ መግዛእቲ እስኻሎ ይኽኮብ ኣሎ። ሃየ መንእሰይ ኣቲ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ሰላም፣ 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 ኩልኹም ብሓበራ። መደብና መደብ ደቂ ሓደ ልቢ። ከመይ ትውዕሉ? ከመይ ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ ህዝቢ እንተሎ ብዓለም ህዝቢና ህዝቢ ኤርትራ እዩ። ንሰላም ክዓጽድ ከኣ ባህሪ እዩ። ስለዚ ከመይ ኢልኩም ቀኒኹም? ሓን ዘለኹም ንገሌኹም ማለት እዩ። ንገሌኽን ከኣ ከመይ ቀኒኽን፣ ንገሌኹም ከኣ ከመይ ውዒልኩም ሓዲርኩም? ሕራይ። እምበኣር መደብና መደብ ደቂ ሓደ ልቢ ናይ ሎም ምሸት ኣርእስትና ካባኹም ናባይ እዩ። ቅድም ካባኹም እዩ። ቻርጅ ምስ ገበርኩ ከኣ ካባይ ናባኹም። ሓቀይ እንደ? ከምቲ ልሙድ ከኣ ኣርእስትና ናይ ሎሚ እንታይ እያ? ምኽኣል እንታይ ይኸፍእ ካብ ሃገር ከብዲ ይገፍሕ ኣብ ዝብል ክኸውን እዩ። ምኽኣል እንታይ ከይከፍእ ካብ ሃገር ከብዲ ይገፍሕ ኣብ ዝብል እዩ ትንተና ክኸውን ሎም ምሸት። መቸም ሓያል ተመክሮ ዘለኩም ቅድም ከምዛ ድብለኩም ብእግረ ጀሚርኩም ስጋዕ እዚኣ ቻርጅ ክትገብሩኒ ኣለኩም። ኣነ ሓደ ሓደ ግዜ እንድሕር ደንጊኹምኒ እቲ ቻርጅ ናተይ ለው ይብል፣ ፍራቻ ይሃርም፣ ለው ለው። ሓይሊ ናትኩም እዩ ዘድልየኒ። ስለዚ ሕጂ ስጋብ ተሃይ ትብሉኒ፣ ኣነ ኸዓ ጥጥዑም ሙዚቃ ንዓኹም ቻርጅ ክገብረልኩም እየ። ኣነ ኸዓ ባዕለይ ቅድም ቻርጅ ዝገብረልኩም ብሙዚቃ ገይረ ናብኣ ክሕልፈኩም እየ። ኣረይ ዘርእጋብር፣ ፍስሃ ኢስሓቅ፣ ፍሻለ ኣስፋሃ፣ ታደሰ ደገል፣ ዳህላክ፣ ይጠቕስማ ዜማ፣ ዋጥካላ ኣግሕማ። ተስፋ ጋብር፣ ምዝገቡ፣ ፍሽ፣ ግርማጽዮን፣ ኣለም ኪዳነ፣ መሳክብካ ካባቱ ምስል ሓየት ተረርሳኪ እንተመንበሮ ትወስር ሓፂኒኩም ኣብተንከ ወሳትር ኣበሎም ትወተ ክምበር ምታ ተልገትክል ኣባያ ተመለት መዝር ቀኖት ወዴት ትኣክብር። ኣሳግር ኣሳግር ሓላለይ። ራእሲ ራእሲ ባህጉ ሳሚ ክብሮም ዕርዲ ጀጋኑ። ዩኤል መብሬ ግደይ ገብረኪዳን ሚሉ ገፍላው ጋሽ ባርካ ጽገወይኒ ገፍላው ገዲዎስ ተኸስተ ኣድያም ኣፈወርቂ ሳሚ ክብሮም ዘውዲ ቀሳ ቀሳ ወላ ካሳ ዳኒ ጎይትኦም ሒዘካ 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 ጸጋይ ሓድጎ ደሳለ ትካቦ ተወልደ ሞጎስ። عجل مستعمر. ረዘነ ስዩም፣ ዮርዳኖስ ገብራይ፣ መልኣከ ኤም ኣብርሃም፣ ራህዋ ቀሺ ጓል ቀሺ፣ ፍረዝጊ ገብረ መስቀል፣ ሰውራ ሳሕል። ሕራይ ሃይ በሉኒ። ከምቲ ልሙድ ኩሉ ግዜ እቲ ንዓይ ዝበልኩሞ ዶ ጠፊእኩም ኮይኑ ጉርጉር ኣብሎ ኣብቲ ጅባኹም ዘሎ። ንመን ኢኹም ክኾነኩም? ብእዋኑ ርኢኻ ድርጉሕ ድርጉሕ ተቢልኩሞ። ረዘነ ሚንኬል ሃይለ፣ ዩኤል መሓሪ፣ ራህዋ በረኸት፣ ሰናይት ኣማኑኤል፣ መሃመድ ተኽለ፣ ኣብ ዓለም ዝለዓለን ዝኸበረን ህዝቢ እዩ። እቲ ንባዕሉ ንምውሳን ድማ ክቡር መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት መጺኹም ተሳዕርና። ምድሪ ሰማይ እንተተላበየ፣ ከም ዓይኒ መርፍእ ኩሉ ተሰበየ። ኣቡ ተጉሎ ሓጹር ፈቲሳ፣ ናይ ኩሉ ተጋዳላይ ዝብሉኻስ እንታይ እዩ ክስረታይ? ምድሪ ሰማይ እንተተላገበ፣ ከም ዓይኒ መርፍእ ኩሉ ተሰበየ። ኣቡ ተጉሎ ሓጹር ፈቲሳ፣ ናይ ኩሉ ተጋዳላይ ዝብሉኻስ እንታይ እዩ ክስረታይ? ወዲ ኣራዊት ወርቃ ተቕምጥ፣ ልዕሊ 20 ዓመት ብሬትካ ትሕንግጥ። ረኺበይ ረሚመ ወፂእካ ኣይፈልጥን። ከም ትዕወት ተኣምን መሊስካ ትሓንን። ብትዕቢት ዓዊሮም ባረግፅዎም። ንጉስ ጥበብካ ብጋጫ ሚዒ። ተዋራደ መርዓ እናበሉ መፂኦም። ሓቦኻ ፍጹም ካብ መሬት ሓቦኻ ፍጹም ካብ መሬት ናይ ዓለም። ሓቦኻ ፍጹም ካብ መሬት ናይ ዓለም። ክቐጥኻ ካብ ርሑቀዮም። ብርኮም ሰሪሕካዮም። ፋይዳ የለን ሞጉኺ ሓላሊ። ንቕሓት ወሳኒ። ክቆጡና ካብ ርሑቀዮም። ብርኮም ሰሪሕካዮም። ፋይዳ የለን ሞጉኺ ሓላሊ። ንቕሓት ወሳኒ። ምድሪ ሰማይ እንተተላገበ፣ ከም ዓይኒ መርፍእ ኩሉ ተሰበረ። ኣቡ ተጉሎ ሓጹር ፈንቂስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብሉኻስ እንታይ እዩ ክስረታይ? እንታዋይ ህጡር እዩ መዝገብካ ዘትንእስ። ቀይሕ ሻማ እንትርኮ ጀነራላት ሶቪየት ኣቢልካዮም ኣየ። ውጥን ናይ ክሬምሊን ጌርካዮ ጌርካዮ። ዋጋ ናይ ዝጉዙ ነዊሕ ተጋድሎ። ካሕሳ ናይ ዝኩሉ ሓፋሽ ተገድሎ። ኣብ ሻባ ሓርነት እትሕመላላ። እዋን ከፈላ ኩሉ እዋን ከፈላ ሓንቲ መዓልትላ። እዋን ከፈላ ሓንቲ መዓልትላ። ክቆጡና ካብ ርሑቀዮም። ክልኩም ሰሪናዮም። ፋይዳ የብሉን ምኩኺ ሓላሊ። ጽንዓት ወሳኒ። ክቆጡና ካብ ርሑቀዮም። ክልኩም ሰሪናዮም። ፋይዳ የብሉን ምኩኺ ሓላሊ። ጽንዓት ወሳኒ። ፋይዳ የብሉን ምኩኺ ሓላሊ። ጽንዓት ወሳኒ። ፋይዳ ይብሉን ምኩሕ ኣማኒ ምትሓት ወሳኒ። ሸንሸል ያ ዌዱ፣ ሸንሸል ያ ዌዱ፣ ወላና ፊት ለገበይ ጸጥረ ሰኒቱ፣ ግልዳል ሀዶ ጋርቃ ወለከሽቱ። በሮፋ ለበይር ማቲ፣ ቶለ ደበይር ምድር አላት ነስጣን ከወለደር፣ ወበላም ሸንሸል ያ መዳይ ምን ትልኪ፣ ለሰኪ አምራው ብካይ ጣለ ማሸት የሰቱ፣ ምን ደለዩ መላዩ፣ ወበላም ተስመ ከላይ ልበኑ ፈጀርከት ከዲ፣ መራውነት ካዳል አንሸሉ፣ አሽገንቱ፣ በላቃቱ፣ ልመጣጣት ከንፈሩ፣ ኬር ፈታይ ገዱ፣ መጥል በኩ። ሸንሸል ያላጣቱ ምድር ማና ፊት ከወነስኪ፣ በልጋቱ ሌትክም ውላዳት ጥሩት ከበመደቱ። ሸንሸል ያላጣተ፣ በለንትልካና ፊት ያግነት ተገላዳታ፣ ተሐማር ትትወገር፣ ተናደደ። ርዞት የምለን ክላይ፣ ግባ ማለት ወዳ ልውላድ ናምላይ ነቢ መሐመድ ተዋጁም፣ ጀነት እምበል መስላይ፣ ረሳወታ ተብረት ነትቃጠራ ሸሎም። ነሰት ክሎት ዓለማት ነቢ መሐመድ ተዋጁም፣ ልትበረዶ ጀነት ከም ቤቱ ዳዕዋት ታትገብኩወን ትብል ከልዮ ወንትትናቂ። ሕራይ እሞ ሃይ ተትብሉናሲ ጽቡቕ ነይሩ መስለኒ። እስከ ክንሪኦ ኢና። ሃይ ዝበልኩም ከይትህሉ ግን የለን ዝቐረባና። እዚኣ ዘርኣይ ዘርኣይ ሙዚቃ እያ እዚኣ ጋብዘኒ ይብል ኣሎ። እስኪ እንታይ ኮን ትኸውን? እዚኣ ደኣ ክጋብዘኩም እንደ ጸኒሐ። እዚኣ ደኣ ጋቢዘኩም እንደ ዘርኣይ ድሒርካ፣ ድሒርካ። ሕራይ። እስኪ በሉ። ስጋዕ ሃይ ትብሉና እንታይ ክገብር እየ? ንዓይ ደስ ዝበለኒ ሙዚቃ፣ ደርፊ ምርጫ ኣይኮነን መሰለይ፣ ደርፊ ናተይ። ወነን ለሃሎ ኣዋልድ ተለሬ መሸሊላ። ቀያሕ ተልብሎ ምን ጠልም ወምን ክፈ ወሲማ። ዋና ድዋጣን ትልሕላየ ካድረ ባልስ ጊማ። ሕላይ ምን ላስታህል ፋንቅል ፍረዲና አስአሚነ ፉክት ሐይስ ምተሪክ ናይ ሰሊና። ሃይ በሉኒ፣ ተዘይኮነ ብሙዚቃ ጥራሕ ወፂአ ክኸይድ እየ ከለኹ። ሕላይ ኩሉ ልሓልይ ወሮ ከትዓቢር ሓንጎሉ። ሕላይ ምድር ላስታህል እንተትባረክ ኮረሙ። ወሕላይ ሓጥር ላስታህል ምስሉ ለግአት ኮፈኑ። ወሕላይ ሸዓብና ላስታህል ብተሪኩ ሓበኑ። ወሕላይ ሸሂድ ላስታህል መይት ያላ ብዋጣኑ። ሕላይ ፊቲ ሞዴል ትልሓልፍ ሓኮ ዘመኑ ሊሊት ለሳህል ይሰባ። ሕላይ ምንተም ጃላጣት ፖሊስ ንሽከመት ቃዲ። ዓሰሚን ከንፈርኪ ምንጠተን ሰራዲ። ትልፍዝዮን መንፋት ሓቁቦ ፈናዲ ሊድ ሕላይ ኮነ ቀኖት ወጋናዲ። ሕላይ ገብአ ገራምህ ምን ርእስ እሬር ዋጥቃ። ሕላይ ሰልፈኒ ሓረግ ልሃባካ። ሓልያተ ድዩናት ሆምሽ በሉ ምንካ። ሕላይ የማነ ባርያት ወምን ዓዩኑ ናሽፋ። ወሕላይ እድሪስ ወድ አሚር ቱብ ቴሪሩ ናዳ። ሕላይ ለዮም ሃላ ኢሳ ገማዊ ሳብካ። ሕላይ ሕሙም ህሌካ ባይካ ከፎ ረከብካ ቀናት ማንቀሽና ሐኪም ብናብሓካ። ሕላይ ተዓርብ ህሌከ ዲብል ዘመን ለእኪር ተንገዋገ ህሌከ ክማጣለ ሰፊር ዮም ጣብር ገብአከ ወስከር ዐልከ በዲር ባርያ ኢረከብከ ወወድ አሚር ሹከ ነሽፈ እብጥሚእ ምን ማይ ሐርብ ወዚር እብ መሳንቆን አምረከ ከበሮታት ወሸሊል ጅኑን ከረ ዲብከ ሰብ ኦርጋናት ወሐጢን። ውላድ ሸሆደ ዲቡ ለሕላይ እንደ በዴ ፈናን ትረ ልሳረር ወኦርጋን ኒቅኒቅ ወዴ። ሕላይ ስሩቅ ርኤነ ወበዕሉ እንደ ሸኬ ሕላይ ሰለፍየት ምን አየ እግል ልትፈዴ። ሕላይ ዕቁበ ጋብር ቱ መዓኒ ወተሪክ ምን ተዐዴ። ወሕላይ አብራር ወድ ዕስማን ቱ ሽዕር ወተልሒን አተንሴ ወሕላይ ሐመድ ወሼክ ቱ ጀምሁር እዕጃጅ ዲብ ወዴ። ቃኑን ጀዲድ ማተ ሀለ ምን አያ ካንቲ እንደሌ። ሕላይ ረዱ ምን ረክብ መይት ሀለ ልትፈሌ። ተርሲም ሕዱድ ሚተ ሕላይ ከለጅነት እባ ልትገሜ ሕላይ ገቢል ፈርዱ ለክፍ ምን ወልሐሬ። ሕራይ። ዓይነይ ዲኣ ሞይታ፣ ሞይታ ብለና ኣሎ ነዛ ደርፊ መቸም። ኣነ ኸኣ ናይዘ ናይ ሎሚ ዘመን ከምጻልኩም እየ ሕጂ። እንታይ ኮይና እያ ሞይታ እታ ደርፊ? ሃይ ባቡ። ነዛ ደርፊ ከምዚአን እዩ ሞይቱ ክብል ጸኒሑ። ዋናታትካ ገዲፎምኻ ከይዶምሲ መይታ እዩ ክብላ ጸኒሑ እሞ እስኪ ናብ ድሕሪት ምልስ ከብለኩም እየ። ኣነ እኳ ናይ ድሕሪት እቲ ዕድመይ ከኣ ከም ገለ ኹን ኢሉ እንዲ። ሕራይ እሞ ሃይባ በሉና እንታይ ዳ እዛ ርእስቲ ክደግመልኩም ምናልባት ምንባብ ስኢንኩም ኣይትኾኑ። እ? ምንባብ ዲኹም ስኢንኩማ? ምኽኣል እንታይ ይኸፍእ? ካብ ሃገር ከብዲ ይገፍሕ እያ ትብል ዘላ ርእስትና። ሃይባ በሉና። ኣነ ኸዓ እንድሕር መግለጺ ጀሚረ ሰብ ደይብ። እሳ እኳ ኢና ንሰማማዕ ዘለና ምሳኹም። እንታይ ትግርኛ ኣይትኽእልን ኢኹም ተስፋሃንስ? ምኽኣል እንታይ ከፍእሲ ጠፊኣትካ? ምኽኣል እንታይ ከፍእ ካብ ሃገር ከብዲ ይገፍሕ እያ ትብል ዘላ። ምድዋል ኣይትፍቀድን እያ ወዲ ባይረ። ሃይ ጥራሕ በል ሪጋ ሓዝ። ሃይ በሉኒ እቶም ክትድውሉ ትደልዩ ተረዳእትኩም። መመልሲ የለን። መሓመድ ዕድ ተጀመርኩ ኣነስ። እስኪ ወዲ ባይረ ሃይ ኢልና ኣሎ። እስኪ ክድውለሉ እየ። ወዲ ባይረ ገለ ጅምረልኩም ኸውን መን ፈልጥ። ኦኬ። ኦኬ። መን ኢኻ ደዊልካ ዝጸናሕካ? እስኪ ሃይ በለኒ። ኦኬ። ኦኬ። ወዲ ባይረ ሸባ፣ ወዲ ባይረ ሸባ። ሰላም ወዲ ባይረ፣ ከመይ ኣምሲኻ? ኣንበሳ ሄኖክ፣ ሄኖክ ደሓን ዶ? ጽቡቕ፣ ጽቡቕ ወዲ ባይረ፣ ከመይ ኣምሲኻ? ኣለን፣ ኣታ እንታይ ደኣ ዓባይ ኣርእስቲ ምጺኻ ሰብ ኣዋጢርካ ኣለኻ። ኣነ እኮ ቁሩብ ስለ ዘይተረድአትኒ ዘላ እያ፣ ቁሩብ ኣብርህ ክተብለና። ዳርጋ ኩሉ ሰብ እኳ ናይ ተረድአትና ኣሎ። እዋ፣ ኣነ ኸኣ እንታይ ድዮም ዝብሉኻ መስለካ? እንታይ ይብሉ መስለካ? ንዓሻ ደርጉሓሉ ንለባም ኣምተሉ። ትግርኛ ኩላና ትግርኛ ኢና ንዛረብ፣ ሓቀይ? እዋ፣ እዋ፣ እዋ። ምኽኣል እንታይ ይኸፍእ? ካብ ሃገር ከኣ ከብዲ ይገፍሕ እየ ዝብል ዘሎ ሕጂ። ኦይ፣ እዚኣሲ ከባድ እያ፣ ኣፍትሓላ እዚኣሲ ሄኖክ ሓወይ። ካልኦት በል ተንተንቲ ሃይ ሃይ ይብሉ ኣለዉ። ሕጂ ንዓኻ ሰሚዖም ክቦም ይዕድል ንዖም። ቻው። ኦኬ፣ ሓረ፣ ሓረ። ቻው። ኣራይ። ኦኬ። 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 ኣሃ። ፍስሃየ ግርማጽዮን፣ ፍስሃየ ግርማጽዮን፣ ፍስሃየ ግርማጽዮን። ሎ ፍሽ፣ ከመይ ኣምሲኻ? ደሓን ዶ? መርሓባ፣ መርሓባ፣ ከመይ ኣምሲኻ ፍሽ? ሰላም ኢና፣ ሰላም፣ ሰላም ኣምሲና፣ ሰላም ኢና፣ ሰላም ኣለና። ከመይ ከ? ዋላ ከምዛ ትርእየና ፍሕሽው ገጽና፣ ምሉእ ከብድና፣ ድሉው ዕጥቅና እዩ ዘሎ። ዋ፣ ገረም፣ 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 ኩሉ ምሉእ ይበል ግደፎ ጥራይ። እወ፣ ሕራይ፣ እንታይ? ዝኾነ፣ ኣርእስትኻሲ እንታይ ኮይና መሲሉካ? ኣርእስትኻ፣ ሰላም በለለይ ንኩሎም እሞ ኣብ መስመር ዘለዉ ንቅድም። ሰላም ይብሉኻ ኣለዉ ኩሎም፣ ፍሽ ዓርከይ። ሕጂ ኣብታ ኣርእስቲ ምናልባት ምኽኣል ምኽኣል እዩ። እቲ ሃገርን ሓገርን ዝብል ኣብታ ጽሕፍትኻ ሓገር እያ ዘላ። ሓገር ትርጉም ኣለዋ ኣብ ትግርኛ። ሃገር ከኣ ካልእ ትርጉም ኣለዋ። ሕጂ ዝኾነ፣ ከብዲ ካብ ሃገር ይገፍሕ ትብል ኣለኻ። ስምዒት ሃገር ንባዕላ እውን ምስ ከብዲ ዝተኣሳሰር ትርጉም ስለ ዘለዋ፣ እንታይ ንምባል እየ፣ ክልቴን ኣርእስቲ እስኪ ኣነጽረለይ፣ ኣነጽረለይ። ከምታ ዘላታ ከይትነግር እየ ተባሂለ፣ ከይትነግር ትግርኛ፣ ትግርኛ ኢና ንኽእል ግደፍ ኢሎም ከዓ በዚ ድሕሪ ጽሑፍ ኣለዉ። ግደፍ፣ ከምታ ዘላታ ምኽኣል እንታይ ይኸፍእ፣ ካብ ሃገር ከብዲ ይገፍሕ ትብል እያ፣ ወይ ይሰፍሕ በላ። ካብ ሃገር። ካብ ሃገር እውን ሃገር ማለት እዩ። ሓ ዘላ ሃገር እያ። ተጋግየ ሓ ከይዳ ዘላ መቸም ከምዛ ትፈልጣ ትመልቑ እንዲ ሓደ ሓደ ግዜ ሃገር ማለት እያ። ንሱ ዝብሎ ዘለኹ ሃገር ከዓ ትርጉም ኣለዎ ትግርኛ፣ በዓልቲ ትርጉም እያ። ከምኣ ስለ ዝኾነ ኣነ ሃገር እየ እምበር እዚኣስ ኣይፈልጣን እየ። ሃገርሲ ሃገር እየ ኢለ ኣነ ብሃገር እየ። ሕራይ እምበር ብዝኾነ፣ ኩሉ ግዜ ምኽኣል እንታይ ኢልና ብጣዕሚ ዓብዪ እንድዩ። እቲ ኩሉ ዝካየድ ኣብ ምድሪ ዓለም ብምኽኣል እዩ ዝከኣል። ብምኽኣልስ ንምኽኣል ትኽእል። ከቢድ እዩ። ብምኽኣልሲ ንምኽኣል ትኽእል። ሕጂ እንታይ እዩ? ኩሉ እንገብሮ ጉዳያትን እነሕልፎ፣ ሕማቕ ጥራይ ዝከኣል ይመስለና ኸውን። ምናልባት እታ ኣርእስቲ ሓያል እያ። ትርጓመ ናይቲ ኣርእስቲ እንድሕሪ ርኢናዮ፣ ኩሉ ሕማቕ፣ ፀሓይ፣ ህርየት፣ ገደል፣ ምጥማይ፣ ምፅማእ፣ ኩሉ ሕማቕ ዘበለ ዝከኣል ማለት ምኽኣል ንዕኡ ዝከኣል ጥራይ ይመስለና። እቲ ዝኸፍአ ሰላም፣ ምፅጋብ፣ ራህዋ፣ ጥዑም ነገር እቲ ዝያዳ ምኽኣል ዘድልዮ ምኽኣል። ስለዚ ምኽኣል እቲ ምስቲ ናይ ሃገር ዝብል ገፊሕ ከብዲ ከዓ ምስኡ ኣተኣሳሲርካ ከተምፅኦ ከለኻ ነዚ ምኽኣል ተፃራሪ እያ እዛ ቃል ኣምፂእካ ዘለኻ። እታ ሓንቲ ገፊሕ ከብዲ እንተኢልካ፣ ገፊሕ ከብዲ ብኻልእ መንገዲ ነቲ ምኽኣልን ነቲ ኩሉ እንገብሮ ፅቡቕ መዳይን ነቲ ሕማቕ ተቃዊምና እንገብሮ ፅቡቕ መዳያት ንዕኡ እትድልል እያ። ከብዲ እንድሕር ገፊሑ፣ ከብዲ እንድሕር ገፊሑ ኩሉ የለን ማለት እዩ። ስስዕቲ እዩ ብኻልእ መገዲ። ስስዕቲ። ገፊሕ ከብዱ እንተኢልካ ንሓንቲ ስቕ ኢሉ ምጥጥ ስለ ዝበለ ወይ ከዓ ክብድም ስለ ዝበለ ከምዚ ከማይ ኣይኮነን፣ ኣይረኣኹምን እምበር ክብድም ኢለ እየ ደሓን እወ። ሕጂ ምስ ከምኡ እቲ ከብዲ ምግፋሕ ነቲ መግፍሑ ኣይኮነን። ኣብ ትርጉም እንድሕር መፂና እንታይ የስምዓካ? ገፊሕ ከብዲ እንተኢልካ ንኹሉ ናቱ ስስዕቲ፣ ኩሉ መዳያዊ ስስዕቲ ከዓ እቲ ኣብ ዓለም ነቲ ኩሉ ፍርዲ እትኸውን ጉዳይ እያ። ንኹሉ፣ ንሓድነት፣ ንሕውነት፣ ንፍቕርን ሰላምን፣ ንኹሉ ነገር እትፃረር ንምንባር ዝበሃል እውን እቲ ስስዕቲ ኣብ ዓለም እቲ ዝኸፍአ መዋግእን ነዚ ህውከት ፈጢርዎ ዘሎ ኩሉ ነገራት እዛ ገፋሕ ከብዲ ዝበልካያ እያ። ሕጂ ነታ ምኽኣል ኣንፃር እያ። ስለዚ ከመይ ጌርካ ሰዋኺዕካ ኣለኻ? ብክልቲኡ ራይ ኣኔለይ ወዲ ቅብለትካ ሪኢታ እዚ ዝበሃል ናተይ ክልሻዕ መወዳእታ እዩ። ቀፅል ስኻ ስምዒትካ ኣራጊፍካ ውረድ። ተቆሪፃትካ ኣላ መስለኒ። ደጊመ ክፍትነልካ እየ፣ ምናልባት ዘይወዳእኻ ከይትኸውን። ሃይ በሉኒ እቶም ኣብዚ ሃይ በለና ትብሉ ዘለኹም። ሃይ በሉኒ። ፍሽ፣ ፍሽ ተቆሪፃትካ። ትገብረኒ ዘላ፣ እወ፣ ትገብረኒ ዘላ ግና እንዳ እዛ ቴሌፎን እዚኣ ከመይ ከም ዝገብራ ኣላ። ኦኬ፣ ሕራይ። እንታይ እዩ? እቲ ምኽኣል ነቲ ፅቡቕ መዳያቱ ጥራይ ዘይኮነስ ህይወት መንብሮና ብነፍሱ ክንክእሎ ስለ ዘለና ንምንባር ዝኽእሎ እንታይ እዩ? ነቲ ሕማቕ መዳያቱ ንዕኡ ብምኽኣል ጥራይ ኣይኮንናን ጥራይ ንኽእል ንሕና። ነየናይ ኢና ክንክእል ዘለና? ዝያዳ፣ ዝያዳ። ዋላ እቲ ፅቡቕ እውን ምኽኣል ከም ዘድልዮ። ዋላ እቲ ፅቡቕ፣ ዋላ እቲ ራህዋ፣ እቲ ሰላም፣ እቲ ፅጋብ ንባዕሉ ሲ ምኽኣል የድልዮ። ፅጋብ እቲ ዝያዳ ምኽኣል ዘድልዮ እዩ። ስለምንታይ? ፀጊብካ ሰብ ከይትሃርም፣ ፀጊብካ ሰብ ከይትንዕቕ፣ ፀጊብካ፣ ከብዲ ፅጉብ ሲ ኣብ ከብዲ ጥሙይ የለን፣ ፅጉብ ሲ ኣብ ከብዲ ጥሙይ የለን ይበሃል። ራይ፣ ሕጂ ምስ ከምዚ ዝኣምሰለ ክንከውን ዘለና። እዚ እቲ ሓቂ። ስለዚ ምኽኣል እቲ ኩሉ ኣብ ሜዳ ኣብ ቃልሲ ናይ ህዝቢ ኤርትራ እቲ ጾር ብምሉኡ ዝጽወር ዝነበረ ስለምንታይ እዩ? ክውን ግብሪ፣ ክውን ዝተሓዝ፣ ዝጭበጥ፣ ኣብ ቅድሚኻ ባይታ ግብሪ ዘለዎ፣ ቡን፣ ኳሕ፣ ስም፣ ጸሓይ ብጉያ፣ ቀትሪ፣ ኩሉ እዚ ትሑዝ ጉዳይ እዩ። ትሑዝ ጉዳይ። እዚ ሕጂ ንምጻር ፈንጠርጠር፣ ቀጠርጠር ንብለሉ ዘለና ከ እንታይ እዩ? ጽጋብ፣ ሰላም፣ ራህዋ፣ ፍቕሪ ኣብዚ ስለ ዘለና ኩሉ ግዜ ንሕና ሕጂ እንታይ ንኸውን ማለት እዩ? እቲ ዝመጽእ ዘሎ ጉዳያት ኣብ ዝባንና ስለ ዝኾነ ሕንቃቐ ይሕዘና እሞ ጫዕ ጨልባዕ ንብል። ስለዚ ኣብ ጾርና ስለ ዝኾነ እዚ ጉዳይ እዚ ኣብ ጾርና ስለ ዝኾነ ምኽኣል ንስእኖ፣ ምኽኣል ንስእኖ። እቲ ጸገምን እቲ እሞ እቲ ምኽኣል ንስእኖ ዘለና ከዓ ናይ ኣእምሮ ጉዳይ ስለ ዝኾነ ናይ መንፈስ፣ ናይ ሕልና፣ ኣተሓሳስባ ዝፍትሽ ኢሎሚ። ቀደም ግን ዳንጋን ከም ወይ ትብሎ ንስኻ ጨጓር ዳንጋ ትብሎ፣ ጨጓር ዳንጋ፣ ዳንጋን ቅልጽምን፣ ዓይንን ካልእ ነገርን ጉያን፣ ምኩብታርን፣ ኩሉ ነገር ትብዓት፣ ተወፋይነት፣ ኩሉ ዝሓትት ዘበለ ብግብሪ ዝስራሕ ዝነበረ እዩ። ሕጂ ግን ንኣእምሮ ዝፍትሽ፣ ንሕልና ዝፍትሽ፣ ኣብ ሕልናና ኣብ ገዚፍ ዝኾነ ቀላይን ዓዘቕቲ ናይቲ ኩሉ ንዛረቦ ዘለና የማኑን ጸጋሙን ካልኡን ካልኡን ኣብ ደገ ዘለና ከዓ መሊሱ ካልእ ናይ ደገ ተወሳኺታትን ብጀካ እቲ ናትና ናይ ካልእ ተወሳኺታትን ብዙሕ ነገር ስለ ዘሎ እዚ ኩሉ እዚ ብምንታይ ንኽእሎ? ብምኽኣል። ነቲ ምኽኣል እውን ብምኽኣል ይከኣል። ባዕላ ንባዕላ ከምዚ ገረብ ብሓኽላ፣ ገረብስ ብሓኽላ እያ ትቑረጽ። ስለዚ ንምኽኣል ከዓ ደቂ ሰባት ንምንባር ንባዕሉ ነቲ ህይወት ምንባር ብምኽኣል ነስተማቕሮ፣ ብምኽኣልን ብምጽውዋርን ነስተማቕሮ። ከብድን ተገፊሑ ኸውን ዝብልካዮ ግን ሃገር ደኣ ንእሽተይ ወረ፣ ከም በዓል ኤርትራ ሰረ ኩባያ ንእሽተይ፣ ኧረ ዓለም ምን እዩ ድሕሪ ከብዲ ገፊሕ ኢልካዮሲ ሕልና እዩ፣ መንፈስ እዩ፣ ኣተሓሳስባ እዩ። ስለዚ ካብ ዓለም ወረ ከተግፍሓ ኣለካ፣ ኣንኢስካያ ኣለኻ፣ ኣንኢስካያ ኣለኻ ሄኖጋ ፍጹም። ስለዚ ገፊሕ ከብዲ ብመሰረቱ እቲ ቀንዲ ፈላላይን ንዓለም እውን ምጻር ስኢንዋ ዘሎ መንብሮ ናይ ወዲ ሰብን ህይወት ናይ ወዲ ሰብን ኣብ ከምዚ ንሪኦ ዘለና ዓበይቲ ህይወት ምፍልላይን ህይወት ምጭፍጫፍን እዚ ስስዕቲ ናይ ገፊሕ ከብዲ ዝወለዶ ጉዳይ እዩ። ሓፂራታ ናትና እሱ እዩ። ስለዚ ስለቲ ዝሃብካኒ ዕድል የመስግን። ዘለኣለማዊ ኣብ ዝበፅሑና ሰማእታትና ዓወት ንሓፋሽ። ታንኪዩ፣ ዓወት ንሓፋሽ። የቐንየለይ። ታንኪዩ ብጻይ ፊሽ። ሕራይ ዕርዲ ጀጋኑ። ኦኬ። ብጻይ ዕርዲ ጀጋኑ ክፍትንየ፣ ኣነ ዕርዲ ኣነሲ ከርእየኩም እየ፣ ክትንትና እየ ዝብለና ዘሎ ብጻይ ዕርዲ። ከመይ ኣምሲኻ ብጻይ ዕርዲ? ኣባ ብጻይ ሄኖክ። ደሓን ዶ ኣምሲኻ? ከመይ ኣምሲኻ? ደሓን ዶ ኣምሲኻ? ጽቡቕ፣ ጽቡቕ፣ ጽቡቕ። እንታይ ደኣ ገይርካ እዚ ህዝብካ? ሓንካሊዎ ዶ ኾን ሕቶ ኣምጺእካ ሰብ ተናውጽ ኣለኻ? ኣነ ደልኩሲ ትግርኛ ኢና ንዛረብ እሞ ነቶም ትግርኛ፣ እቶም ዓረብ ትግረ ዝዛረቡ እኮ ይበልኩን ኣነ። ኣይዛረብን እየ ዝበልኩ እኮ። ነዞም ካልእ ቋንቋ ድኽእሉ ይበልኩን ኣነ። ነዞም ኣብዚ ትግርኛ ተወሊድና ኣብ ትግርኛ ድዓበና እያ እታ ኣርእስቲ። ሕራይ ቀጽል። ሕራይ፣ ሕጂ እንታይ መሲልካ፣ ኩሉ ግዜ ኣርእስቲ ማለት ትግርኛ ስለ ዛረብ ጥራሕ ዘይኮና ብዝተፈላለየ ክትትርጉሞ ትኽእል ኢኻ። ንስኻ በቲ ክርዳእካ ዝኽእል ትትርጉሞ፣ እቲ ህዝቢ ከዓ ዝትርድኦ ዝትርጉሞ። ሕጂ እውን በበቲ ንርድኦ ሓደ ቋንቋ ዋላ እንተኾነ ነናቱ ሰብ ርድኢቱ ክህብ። ድሕሪኡ ግን ኣብ መወዳእታ ናይ ኩላህና ርድኢት ማለት እዩ፣ ሓደ ነጥቢ በፂሑ ናይ ሓባር ርድኢት ሒዝና ክንከይድ ኢና እቲ ድሌትና። ቅድሚ ናብቲ ኣርእስታ ምእታው እዩ፣ ንኩሎም ኣብ መስመር ዘለዉ ኣሕዋት፣ ኣሓት፣ ዝዓበዩ ዝነኣሱ ሰላም በለለይ። ሕራይ፣ ሰላምታኻ ጥዓም። ሕራይ፣ ምናልባሽ ኣብ ካልእ ከይነውትት ቁሩብ እኳ ሒዘያ ኣለኹ እታ ሕቶኻ ግን እንተዘሊኻ ምኽኣል እንታይ ይኸፍእ ካብ ሃገር ከብዲ ይገፍሕ እያ ትብል። ደግመልካ ክእል እያ፣ ርእሲ ምድጋም ድሕር ኣይብልንን። ሕራይ፣ ሕራይ፣ እንታይ መስለካ፣ ምኽኣል እንታይ ይኸፍእ ካብ ሃገር ከብዲ ይገፍሕ። ከብዲ ይገፍሕ። ኦኬ። ሕጂ ምኽኣል ክበሃል ከሎ ኩሉ ግዜ ንክመፀካ ንዝኽእል ንዝኾነ ነገር ካብቲ ዝዓበ ክሳብቲ ዝነኣሰ ዝኾነ ይኹን ክጋጥም ከሎ ክትክእሎ ክትክእል ኣለካ። ካልኣይ ካብ ሃገር ይገፍሕ ክትብል ከለኻ ሕጂ ብሃገርና ክንከይድ ንኽእል ኢና። ኣብ ሃገር እቲ ዜጋ ናይቲ ሃገር ጥራሕ እዩ ዘሎ። ንዝኾነ ክመፅእ ንዝኽእል ኣብ ውሽጢ ሕጊ ኣሎ፣ ቀይዲ ኣሎ። ክመፅእ ንዝኽእል ግን ኣብ ትሕቲ ሕጊ ስለ ዝኾነ ብሕጊ ተቐይዱ ክኸይድ ስለ ዝኽእል ኣብ ሃገር ዋላ ሓንቲ። ግን እቲ ከብዲ ይገፍሕ ክንብል ከለና ከብዲ እኽሊ ጥራሕ ኣይኮነትን ትፀውር። ከብዲ ኩሉ እያ ትፀውር። ከመይ እያ ኩሉ ትፀውር እንተኢልና ብእዝንኻ ትሰምዖ፣ ብዓይንኻ ትርእዮ፣ ኩሉ ተጠቓሊሉ ኣብ ከብዲ እዩ። ብዓይንኻ ርኢኻ ኣብ ከብድኻ ኢኻ ትፀሮ፣ ብእዝንኻ ሰሚዕካ ኣብ ከብድኻ ኢኻ ትፀሮ። ሕማቕን ፅቡቕን ትሰምዕ፣ ሕማቕን ፅቡቕን ትርኢ፣ ብዙሕ ነገራት። ሕጂ ካብ ሃገር ከብዲ ይገፍሕ ክንብል ከለና ከብዲ እኽሊ ጥራሕ ኣይኮነትን ትፀውር፣ ብዙሕ ነገር እያ ትፀውር ማለት እዩ። ብዙሕ ነገር ስለ ትፀውር ስለ ትዕቅብ ካብ ሃገር ንላዕሊ ግፍሒ ኣለዎ። ስለምንታይ እቲ ግፍሒ ኣለዎ ዝበሃል ግን ንክመፃ ንዝኽእል ንኩሉ ኣብ ውሽጣ ስለ ተዓቁር ማለት እዩ። ካልኣይ ኣብቲ ናይ ሃገር ግን ሃገር ክንብል ከለና ከምቲ ኣቐዲመ ዝጠቐስኩዎ ሕግታት ኣለዎ፣ ቀይድታት ኣለዎ። ወላ እቲ ዜጋዊ ኣብ ውሽጢ ስለ ዘሎ እሱ እውን ንዕኡ ከካይዶ ዝኽእል ከቑሞ ዝኽእል ሕብረተሰብ እውን ኣብ ሕጊ ኩሉ ነገራት ኣብ ውሽጢ ስለ ዘሎ ቀሊል ነገር እዩ። ብዓይንኻ ትርእዮን ብእዝንኻ ትሰምዖን ግን ውቅያኖስ እዩ፣ ባሕሪ እዩ። ነዚ ነገራት እዚ ግን ንክትክእሎ እንታይ የድልየካ? ዓቕሚ የድልየካ፣ ዓቕሊ የድልየካ። ኣብ ምንታይ ኢኻ ከተኽእሎ? ኣብ ከብዲ። ንኩሉ ርኢኻ ከም ዘይርኢኻ፣ ሰሚዕካ ከም ዘይሰማዕካ፣ ንኩሉ ጤርካ ኣብ ከብድኻ ምስ ተሓቕፎ፣ ሕጂ ካብ ሃገር ባሕሪ ይገፍሕ ክንብል ከለና ከብዲ ከዓ ነዚ ኩሉ ዝፀዋር ስለ ዝኾነት ብከምዚ መንገዲ ኣነ እቲ ናተይ ትንታነ ይህበሉ ማለት ዓቕመይ ድሩት እዩ። ጌጋ እንተሊና ከዓ ንዘሎ ጌጋታት ክትእርሙናን ዝውስኽ ተልዩ ከዓ ክትውስኹልናን ከዓ ተስፋ ንገብር። ብዝኾነ ዕድል ዝሃብካኒ ካብ ልቢ የመስግን። ክብርን ሞገስን ጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ታንኪዩ። ኣነ እውን ኣዝየ የመስግነካ ብጻይ ዕርዲ። የቐንየለይ ስለቲ ሰፊሕ መግለፂኻ። ታንኪዩ። ሕራይ ኣለኹም ካልኦት እውን ክህበኩም እየ ብሪጋ ማለት እዩ። ጓል ቀሺ፣ ጓል ቀሺ ከዓ እሞ ነዚኣሲ ውሕጥሕጥ ኣቢለ ኣብ ሰብ እንተዘየላ ጊበያሲ ኣነ ኣይኮንኩን እያ ትብል ዘላ ጓል ቀሺ መስመርኪ። ጓል ቀሺ። ኦኬ። ኣጥፍየ ክድውለልኪ እየ፣ ሃርም ስለ ዘሎ። ኣጥፍየ ክድውለልኪ እየ። ሕራይ። ኦኬ። ናይ መስመር ምግጫው እዩ። ኦኬ። ሕጂ ስምዕኒ ኣለኺ? ከመይ ደኣ? ኦኬ። እምበኣር ንሕና እውን ብወግዒ ንሰምዓኪ ኣለና። ትከታተልና ኣለኺ መስለኒ ኣርእስትና ናይ ሎሚ ምሸት። እወ፣ እከታተሎ ኣለኹ። ግድል ኣምፂእካ ርኢኻ፣ ግድልሲ ከቢድ እዩ ምፅእካያ ዘለኻ ሄኖክ። ሕራይ። መቸም እንታይ ረቢሽና ደይ ብትቦቶ ተጋጊኹም እንታይ ኢሎምና ከዓ እንታይ ኣበይ ከይረኽቡና ደይ ርሑቕ ዘለና ደሓን ክፍትን እየ። በልየ ጥራሕ ዋእ መን ኢኸ ብዓንቀፅ ትግርኛ ድኸሰና ምድርጉሖ ጥራይ እዩ። እወ ትግርኛ ከም ገለ ጸዓዱ ኣይስምዑና ጥራሕ በሊ፣ ትራንስሌት ከይገብርዎ። ደሓን ደሓን ግዘፍ ጥራይ ክትብትበ ዋ ዝርግርግ ብጅልጅል ከብለ ሕዝ ጥራይ ክዛረብ እየ። ሕራይ። ሕራይ ቀጽሊ። እወ ሕጂ ካብ ሃገር ካብ ዝገፍሕ እንታይ እታ ሓንቲ ኸ ታጭራ ዘላታ? ምኽኣል እንታይ ይኸፍእ? ምኽኣልሲ እንታይ ይኸፍእ? ካብ ሃገር ከዓ ከብዲ ይገፍሕ። ምኽኣል ደኣ ሕራይ ተረዲእኒ ኣሎ። ቅድም በታ ምኽኣል እንታይ ይኸፍእ ክመፅአ፣ ንኩሉ ምኽኣል እንታይ ይኸፍእ? ክልተ ዋላ ረፈረንደም ስለ ዘይኮነ ብክልተ ኣርእስቲ ከምፅኣ እታ ምኽኣል እንታይ ይኸፍእ? ሓደ ፅንዓት ኣብ መትከልካ ንኩሉ ምፅዋር፣ ዓቕሊ ጌርካ ትብዓት ኣሓትት። ሓደ እዚ ብናይ ፖለቲካ ዓይነት ከምፅኦ። ሓደ ከዓ ዝርአኻዮ ዝሰማዕካዮ ዋላ ሕሱም ድዩ ዝኾነ ኹን ከዓኒ ተፀሚምካ ክትሕዞ ነዚ ከዓ ክእለት ኣድልየካ ክትክእሎ ከዓኒ ናትካ ትብዓት ሓትት ማለት እዩ። ምኽኣል እንታይ ይኸፍእ ክንብሎ ድሕሪ ኮይንና ትብዓት ሓትት ማለት እዩ። ኣብታ ናይ ከብዲ ካብ ሃገር ገፍሕ ትብል ከዓ ሓደ ዕድላት ስረቕ ኣቢልዋ ክሰሚዕኒ ግዲ ኮይኑ እምበር ከምታ ናተይ ገይርዋ ንሳ ከዓ ስዲ ስረቕ ዝኾነ በልዮ። ምስጢር ዝኾነ ወረ ከብድናሲ ሃገር ጥራሕ ዘይኮነ ዓለም እዩ ማለት እዩ። ባዕልኻ ምስጢርካ ትሕር ዘይሰተርካዮ ሰብ ኣይሰትረልካን እዩ። ንስኻ ትሕር ዘሪእካ ምስጢርካ ኦቲ ዝዘራእካሉ እሱ ናይ መን ኢሉ እዩ ከብዱ ክስከመልካ? ባዕልኻ ዘይተሰከምካዮ ፋሕ ከም ዘብደልካ ፈሊጥካ ከብድና ሃገር ጥራሕ ዘይኮነ ዓለም ምዃኑ ኣብ ከብድና ኣቲኻ ድፍንቅለልና ከም ዘየሎ ምስጢርና ክንዕቅብ ከም ዘለና እዚ ኣብቲ ናይ ምስጢራዊ ዓይነት። ኣብቲ ካልኣይ ኣርእስቲ ከኣቱ እታ ሓንቲ ከዓኒ ከብዲ ካብ ሃገር ገፍሕ ድሕሪ ኮይኑ ኸ ምእንቲ ከብድኻ ኢልካ ከዓ ትኸዶ ኸ ኣሎ። ዋላ ሰብ ትሸይጥ፣ ዋላ ሃገር ተባላሹ፣ ዋላ ንመንግስቲ ተኽፍእ፣ ምእንቲ ከብድኻ ኢልካ፣ ምእንቲ ጅባኻ ኢልካ ትገብሮ ተባላሽዎ ከዓ ትዝኸፍአ ኸ ኣለካ ከዓ ነዛ ርግምቲ ከብዲ ክትብል ከዓ ኣብ ደይ ሃይማኖትካ ተኣቱ፣ ኣብ ደይ መትከልካ ተኣቱ፣ ዋላ ዕላማኻ ትሸይጥ፣ መገዲ ትስሕት፣ እዚ ሓደገኛ ስራሕ ማለት እዩ፣ ኮንትሮባንዳ ማለት እዩ። ምእንቲ ከብድኻ ክትብል ተኣትዎ ከዓ እዚ ከዓ ብዓቢ እዩ። ሕጂ እቲ ትግርኛ ምእንቲ ክብጅብጃ ኢለ እተየ ዘለኹ፣ ምክንያቱ ከይበላሸወሎም ቆጨውጨው ከይብሎም እቶም ትግርኛ ዝፈልጡ ካብኦም ክመሃር ምእንቲ እንኳዕ ፈተንኩላ ጥራሕ ሄኖክ ተኣኽላ ሕጂ ከየብዝሓ። Thank you። ኣዝየ የመስግነኪ ጓል ቀሺ፣ የመስግነኪ። ሕራይ ኩሎም ድግፍኑ ኩኑ ከዓ እንሻላ። እወ፣ እንዴ፣ እንሻላ፣ እንሻላ ሓቢርና ንሪኦ። ኣነ ሰማዓየ የላ፣ ድግፍሎ ምሸት። ሕራይ ኣለኹም ብዙሓት ሪጋ ክበኩም እየ። መርከብ ኣስጎዶም፣ መርከብ ኣስጎዶም፣ ብጻይ መርከብ ኣስጎዶም። መርሓባ ሎም ሄኖክ ሎቦና። መርሓባ፣ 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 መርሓባ ብጻይ መርከብ ኣስጎዶም። ሎሚ ትከታተለና ኣለኻ ዲኻ? እወ። እስኪ ናይ ሎሚ ምሸት ኣርእስትናሲ እዞም ኣብ ኤሪትራ ዝተወለድናስ ምፍታሕ ስኢናያ ይብሉ ኣለዉ። እንታይ ኣለካ ብዛዕባ እዚኣ፣ እዛ ኣርእስትና ናይ ሎሚ? ጽቡቅ ግበሪ ሄኖክ ሎቦና። ከምዚ ኢና ንርኢ ዘለና። ኣብዚ ንሲ ግባሕ ከብግለ ዘሎ እስቲ እንታይ ማለት እዩ ዘሎ እስቲ ከምዚ ንዓሰብ ትግራይ ዘሎ ስኢታ ማለት እዩ። ሕጂ ኩሉ ግዜ ንዘሎ ኩሉ ግዜ ዓቢ መንግስቲ ንህዝብና ማለት እዩ። ሄኖክ። ሰማዕካ ኣለኹ። ቀጽል፣ ቀጽል፣ ብጻይ መርከብ፣ ቀጽል። ሞ ኣውሎ ክበሉኒ ሕጂ ብዛዕባ ዓጋመ ናይ ትግራይ። ጥራሕ ናብኡ ገጽና ክንከይድ ኣለና። ኣብ ናይ ዓጋመ ዝና ርእስቲ እዚኣ ክንገድፋ። ኦኬ፣ ሕራይ መርከብ ኣስጎዶም YPFDJ ጀርመን የመስግነካ ሓቢቢ። የቐኒየለይ። መርሓባ፣ መርሓባ፣ መርሓባ። ሕራይ መርከብ ዝብለና ዘሎ ኣብ ማሕበር ለማኖ ጥራይ ነተኩር እዩ ዝብል ዘሎ። ሕራይ፣ ኦኬ፣ ተስፋ ኣለም ይዕብዮ። ተስፋ ኣለም። ሄሎ። ተዓፂኒ ኣሎ። ገለገለ ሰባት እንድሕር ደው ኢለ ይዓፅወኒ። እስኪ ዳግማይ ክድውል እየ። እምበሓድሽ ኣትየ ክወፅእ ኣለኒ ማለት እዩ። ኦኬ። ድራይ ፋለም ዓቕላ ሓንሳብ። ሄሎ፣ ሄሎ፣ ስፋለም ሰምዓና ኣለኻ ዶ? ሄሎ፣ ሓንሳብ ሓደ ደቂቕ ጸበየኒ፣ ምኽንያቱ ብሉቱዝ ተዓፂና ኣሎ። ደጊመ ክድውል እየ ማለት እዩ። ሓንሳብ፣ ሓንሳብ ተዓገሰና። ኦኬ። ሓንሳብ ብሉቱዝ ተዓፂና ኣሎ ድምፂ። ደንጉየኩም ዶ? ቀሪበ እየ ሓንሳብ። መርሓባ ብጻይ ሄኖክ። ኦኬ፣ ሰምዓኒ ኣለኻ ኣስፋለም? ጽቡቅ ገይረ ሰምዓካ ኣለኹ፣ መስመር ክቁረጸና ጸኒሑ። እወ፣ ኖ፣ እወ፣ ናተይ በዚ ብሉቱዝ ዓጽያትና ጸኒሓ፣ ብሓድሽ ወሊዕና። ሕራይ ቀጽል፣ ብጻይ ኣስፋለም። ጽቡቅ። ብመጀመርታ ብምሎም ደቂ ሓደ ልቢ ኩሎም ደቂ ኤረይ ሰላም በለለይ እሞ፣ ካብ ዝዓበዩ ክሳብ ዝነኣሱ። ሕራይ፣ ሰላምታኻ ጥዓም፣ ሰላምታኻ ጥዓም ይብሉ ኣለዉ። ጽብቕቲ እታ ኣርእስቲ እሞ ቅድም ክገልጻ። ምክእኣል እንታይ ይኸፍእ ካብ ሃገር ከብዲ የግፍሕ እንድያ እታ ኣርእስቲ። እወ፣ ምክእኣል እንታይ ይኸፍእ ካብ ሃገር ከብዲ ይገፍሕ። ጽቡቕ። ብዝጥዕመካ ምትርጓም እንዲ ሕጂ ብዓቕመይ ክፍትን እየ። ሕጂ ኦኬ፣ ብሃገራውያን እንድያ ክንዛረብ። ምክእኣልሲ እንታይ ይኸፍእ ክብል ከሎሲ ሃገራውያን ክንስና ንስለ ሃገርና እንዳተቓለስና ኣብ ነንሕድና ንምንታይ ኢና ዘይንረዳዳእ? ሰብ ተጋግዩ ከሎ ተጋጊኻ እንዳበልካዮ ንምንታይ እዩ ክረዳዳኣካ ዘይፍትን? ሓደ። ካልኣይ፣ ሃገራውያን ክንስኻ ከሎኻ ንምንታይ ኢኻ ምስ ሰብ ነቒፍካ ወይ ተረዳዲእካ ክትምልሰሉ ዘይትፍትን? እቲ ምርድዳእ ማለት እዩ። እቲ ምክእኣል ማለት ሲ ሃገራውያን እንድሕር ክንስኻ ኮንካ ንምንታይ ኢኻ ዘይትኸኣል? ንምንታይ ኢኻ ዘይትተሓጋገዝ? ንምንታይ ኢኻ ዘይትተኣረም? ንምንታይ ኢኻ ብንጹህ ልቢ ዘይትኸይድ? እቲ ምክእኣል ዝበሃል ንምንታይ ደኣ እሞ ሃገራውያን ኮይናስ ብምንታይ ኢና ክንከኣኣል ክብሎ እየ ዝኽእል ኣነ ማለት እዩ። ሕጂ ምክእኣል ክኸውን ከሎ ሲ ኩሉ እንድሕር ንሃገር ኮንካ ሲ እንተ ኣብ ራህዋ ድዩ እንተ ኣብ ሽግር ድዩ፣ ምስዚ ናይ ህልው ዘሎ ኩነታትና ሲ ተሓጋጊዝካ ዝተኸኣልካ ተደጋጊፍካ እዩ ድኸይድ። ምክእኣል ዝብሎ ከኣ እዚ እየ ማለት እዩ። ኣብታ ካልኣይቲ ከኣ ካብ ሃገር ከብዲ የግፍሕ። ኤርትራዊ ክንስኻ ከለኻ ንምንታይ ኢኻ ንስድራኻ፣ ንሃገርካ፣ ንወዲ ዓድኻ፣ ንሓውኻ፣ ንብጻይካ፣ ንከብድኻ ክትብል ሃገርካን ህዝብኻን ከብዲ የግፍሕ ደይኮነስ ይገፍሕ እያ ትብላ። የግፍሕ ደይኮነስ ይገፍሕ፣ የግፍሕን ይገፍሕን በበይኑ እዩ። ካብ ሃገር ከብዲ ይገፍሕ። ይገፍሕ። ኦኬ፣ ኣነ በታ ዝርዳእኒ እንደ ካብ ሃገር ከብዲ ይገፍሕ። ስለምንታይ እዩ ሃገር ክንሱ፣ ሃገር ቅድሚ ኩሉ ሲ ብዘይ ሃገር ክብረት የለን። እዛ ብደም ሰማእታት ዝመጸት ሃገርና ሲ፣ እዋ፣ ቅድም ሃገር ክትሰርዕ ኣለካ እምበር ሰብ እኳ ሲ፣ ንምንታይ ኢኻ ከብድኻ ከተግፍሕ እሞ? እዚ ኣነ በቲ ናተይ ትንታነ ክገልጾ ዝኽእል፣ እንታይ ክብሎ ዝኽእል መሲልካ ሄኖክ ሓወይ? ሃገርካ ሃገር ልዕሊ ኩሉ ሃገር እያ። ቀዳማይ ሃገርካ ክትሰርሕ ኣለካ። እቲ ከብዲ ምግፋሕ ሃገርካ ኣብ ውሑስ ምስ በፅሐት፣ ሃገርካ ኣብ ዝርከብ ምስ ረገፀት ኢኻ ናይ ከብድኻ ሃገርካ ክትሰርሕ እምበር ኣነ እዚኣ ኣገዳሲ ስለረዳእኽዋ ካብ ሃገር ከብዲ ዘግፍሕ ትብል ሲ፣ ተዃሉ ኣጎዛ በጊዕ ተኸዲኖም ንሃገሮም ክሒዶም፣ ንሃገሮም ሸይጦም፣ ኣንፃር ሃገሮም ክቃወሙ፣ ኣንፃር ህዝቦም ክቃወሙ ንምንታይ? ነታ ንኸብዶም ድራር እዶቶም እዮም። ከምዞም ኣምሓሩ ኪሎ ስጋ ኮይኖም ዝበልዑ፣ እዚኦም ከዓ ሃገሮምን ህዝቦምን ኣፀልሚቶም ከብዶም ዘግፍሑ ሰባት ጥራይ እዮም ክብሎም ዝኽእል ኣነ። በቲ ኣነ ዝመስለኒ ትንታነ ማለት እዩ። ምክንያቱ ንሪኢ ኣለና። ኤርትራውያን ኢና እንዳበሉ ከለዉ ኣንፃር ሃገሮም ህዝቦም ሰላም ንኸይረክብ ፋሕፋሕ የብሉ፣ ንሃገሮም ሰላም ከይረክብ፣ ንመንግስቶም ቀሲኑ ከይሓድር ኣንፃር መንግስቶም ምስ ዓለማት መሻረክቲ ኮይኖም ከብዶም ከግፍሑ ክብሉ ሃገሮምን ህዝቦምን ይሸጥሎ ማለት እዩ። እዚ ኣነ እቲ ካብ ሃገር ከብዲ የግፍሕ ዝብሎ ዝኽእል ሰብ በዚ ኣነ ክትንትኖ ዝኽእል ብፃይ ነው። Thank you። ኣዝየ የመስግነካ ብፃይ ተስፋ ኣለም። Thank you። Thank you። Thank you። ኣራይ ብዙሓት ኣለኹም ሃይ ትበልኩም። ሕጂ ተኣኻኺብና ስለ ዘለና ፅቡቅ እዩ፣ ምጅማር ፅቡቅ እዩ። ኦኬ፣ ብርሃነ በየነ። ኦኬ። ብርሃነ በየነ። መርሓባ፣ መርሓባ፣ ከመይ ኣምሲኹም? ከመይ ኣምሲኻ ብርሂን? ሰላም እዩ፣ ሰላም እዩ፣ ሄኖክ፣ ከመይ? ኣንታ ሎምሲ በርቲዑ ድዩ ስራሕ ዳ ጠፊእኹም? ኣለና፣ ኣለና፣ ኣለና። ኣጋጣሚ ስራሕ ናይ ዝዓዲ እንታይ ጌርና? ደሓን ዲኹም ኩልኹም? ሰላም በለለይ እስኪ ንኩሉ ደቂ ሓደ ልቢ። ሕራይ ሰላምታኻ ጣዕሙ ይብሉ ኣለዉ። ራይ ቀጽል ብርሂን። ናይ ሎሚ ትግርኛ ክብድ ኢላ እንድያ ሕጂ፣ ከምታ ትመስለኒ ካብ ሃገር ከብዲ ይገፍሕ ትብል ኣበሃህላ እዩ። ግን ክሪኦ ከለኹ ከብዲ ኩሉ ይፀውር ሄኖጋ። ከብዲ ሓጎስ፣ ጓሂ፣ ሕሜታ፣ ቤላቤሎ ኩሉ ይፀውር ማለት እዩ። ሕጂ ከም ዝርድኣኒ ብስፍሓት እንተ ደኣ ለኪዕኻዮ ሃገር እንድያ ትገፍሕ። እቲ ሓቂ ይኹን ግን ከብዲ ገፍሕ ክንብል እንተኮይንና ግን ከብዲ ፀዋር እዩ። ንኣብነት ሄኖግ ዕርዲ ወዲ ቀሺ ውስቶ ኢሉ ቤላቤሎ ኣክንዲ ክተናፍስ ትኽእል፣ ዘናፍስ ዝኾነ ሰብ እቲ ከብዲ ሲ ኩሉ ይፀውር። እንጀራ ይፀውር፣ ገፊሕ መዓንጣ ኣሎ፣ ሻሕለሎ ኣሎ፣ ኩሉ ንዋት ከብዲ ምሻ ኣሎ። ሕጂ ኣብቲ ከብዲ ፀዋራት ክንከውን ክንክእል ኣለና ኢለ ክትንትና ንፈቱ። ምክንያቱ እንታይ ከብዲ ሰሚዕኻ ሲ፣ እንታይ ብሎ መስለካ፣ ሓሲኻ ሰባት ተተዓርቕ እምበር ሓሲኻ ሰባት ተባእስ የብልካ ዝብል ክውን ነገር ኣሎ። ሕጂ ከብድናስ እንጀራ ጥራይ ኣይኮነን ትፀውር። እንታይ ዳ፣ ነቲ ዝወፅን ዘይወፅን ሳንሱር ጌርካ ተውፅኦ ንሰባት ዘተሓቋቁስ ዘረባ ዲኻ፣ ኩሉ ይፀውር ማለት እዩ፣ ፅቡቅን ሕማቕን። ሕጂ ነቲ ፅቡቅ መፀር ኣለዎ፣ ነቲ ሕማቅ እውን መፀር ኣለዎ። ሕጂ ከብዲ ገፍሕ ካብ ሃገር ክንብል ከለና ምኽኣል ክትክእሎ ክትክእል ኣለካ። ስለዚ ከየንዋሕኹ ክሪኦ ከለኹ ሕፅር ኣቢለ ፀዋር ምዃን፣ ተፃዋርነት ናይ ዝኾነ ይኹን ዘረባታት ዝወፅን ዘይወፅን መፀር ኣለዎ። ኣበይ? ኣብ ከብዲ፣ ኣብ ውሽጢ ኣለዎ ማለት እዩ። የቐኒየለይ ዕድል Thank you። ምሃብካ፣ ሰላም በለና። ኣዝየ የመስግነካ ብርሂን፣ የቐኒየለይ፣ ኣነ እውን የመስግነካ። ራይ ዓወት ንሓፋሽ ከ ኢሉ ኣሎ ሓደ። ወ ዓወተ እግል ርሒብ ገቢል። ዓወት ንሓፋሽ። ዓወት ንሓፋሽ። ዓወት ንሓፋሽ። ዓወት ንሓፋሽ። ኣለኻ ዶ? ዓወት ንሓፋሽ። ሰላም ዓወት ንሓፋሽ። መርሓባ፣ መርሓባ ሄኖካ። መርሓባ፣ መርሓባ ሓቢቢ፣ ከመይ ኣምሲኻ? መስገን ኣምላኽ፣ ብጣዕሚ ጽቡቕ፣ ጽቡቕ። ራይ ትከታተለና ኣለኻ፣ ኣብ ላይፍ ኢና ዘለና መስለኒ። ወትሩ፣ ወትሩ ምስ ተኸታተልና። ሕራይ በል፣ እንታይ ትብለና ናይ ሎም ምሸት? መቸም ኣይ ትግርኛ፣ ኣይ ዓረብ፣ ኣይ ኣምሓርኛ፣ ኩሉ መቐፌታ በዚሑ ኣሎ። ኣይ ኖ፣ ሕጂ እዚ እንታይ እዩ መሲልካ? መጀመርያ እሞ ነዞም ብምልኦም ደቂ ኤረ ሰላም በለለይ። ምሳኻ ሕውስ ኣቢልካ። ታንክ ዩ። ሰላምታኻ ጣዕሙ ብሎ ኣለኹ፣ ኣነኻ ናይ ኩሎም ግብር ኣቢለ። ሓራይ፣ ሓራይ፣ ሰላም። ሕጂ እንታይ ክብል ደልየ፣ ከምዚ ዝበልካዮ ብርትዕ ኢሉ እዩ። ግን ክንፍትን ማለት እዩ። ኦኬ። ምኽኣል እንታይ ይኸፍእ? ካብ ሃገር ከብዲ ይገፍሕ። ካብ ሃገር ከብዲ ይገፍሕ። ሕጂ ብዙሕ ሰብ ዳርጋ ከምዚ ነናቱ ገልጻ ኣሎ። ኣነ ከዓ ናተይ ክገብር እየ እሞ ምናልባት ንስኻ ስለ ዝፀሓፍካያ ኣብ መጨረሻ ትእርመና ትኸውን። ብዝኾነ ግን ኩላህና እጃሚና ምኽኣል እወ። ብዝኾነ ግን ምኽኣል እንታይ ይኸፍእ ትብል ከም ናተይ ርእይቶ ከቢድ እዩ፣ ቀሊል ኣይኮነን። ግን ኣብኡ ዓወት ኣሎ። ንኣብነት ህዝባዊ ግንባር ኤርትራ ጥሜቱ ኩሉ ክኢሉ ማለት ሕጂ እታ ምኽኣል ንኽፉእ ሲ ኩሉ ክኢሉ ዓወት ኣምፅኡ ማለት እዩ። እታ ካብ ሃገር ከብዲ ይገፍሕ ከዓ ሃገር ከብዲ ይገፍሕ ከዓ ትኽብ ከምዚ ሓውና ክብሎ ዝፀንሐ ሃገር ይገፍሕ ካብ ከብዲ። ግን እቲ ኣበሃህላ እንታይ እዩ ዝኸውን ዘሎ? ሃገር ይገፍሕ ግን ብዓይኒ ስነርዋ ግን ከብዲ ናይ ስነርዋ ይገፍሕ እዩ ትርጉሙ ኣነ። ሕራይ፣ ሕራይ። ምክንያቱ እቲ ሃገር እንዳገፍሐት ከብዶም ከግፍሑ ንሃገር ረሲዖም ናብ ከብዶም ከግፍሑ ጥራሕ ስለ ዝኸዱ ማለት እዩ። ስለዚ ብሕፅር ዝበለ ግዜ ከይንወሓልካ እዚኣ ኮይና ትስምዓኒ። ታንኪዩ፣ ኣዝየ የመስግነካ ዓወት ንሓፋሽ። ታንኪዩ፣ የመስግነካ። ታንክ ሕራይ ተስፋ ሃንስ ጸጋይ። ዲያስፖራ ዶ ክንፍትነሎም? ትግርኛና ሲ ትብትብዋ ኣለዉ። ተስፋ ሃንስ ጸጋይ። ሃሎ ተስፋ ሃንስ። ኣባ ሄኖክ። ከመይ ኣምሲኻ? ደሓን ዶ ኣምሲኻ? እግዚኣብሔር ይመስገን። ሰላም ኩሉ፣ ሰላም በሎ እስከ እዚ ሓርበኛ ህዝቢ ኩሉ። ሕራይ ሰላምታኻ ጣዕም ይብሉ ኣለዉ። ያ፣ እዛ ኣርእስቲ እስከ ድገማ፣ ምድጋም እፈቱ ኣለኹ። ኣርእስቲ ዳርጋ ዝንጋዕ ኣለኹ መስለኒ። ምኽኣል እንታይ ይኸፍእ ካብ ሃገር ከብዲ ይገፍሕ? እዋይ ጉድና፣ እንታይ መዓት እዩ። ዋላ፣ ዋላ፣ ዋላ። ምኽኣል? ምኽኣል እንታይ ይኸፍእ ካብ ሃገር ከብዲ ይገፍሕ? እዋይ። ዝኾነ እንታይ ክብል ደልየ፣ ዝሃብካኒ ዕድል ከመስግነካ ደሊ። ልዕሊ ኩሉ እቲ ከም ሰብ፣ ከም ኣሕዋት፣ ከም ደቂ ሓደ መኣዲ፣ ከም ደቂ ሓደ ድስቲ ኮይና ከምዚ ኢልና ምሸት ምሸት ጨናና ክንጨናኖ ከለና፣ እዚ ዓበየ ናትና መልእኽቲ ብሓንሳብ ከም ዘለና ስለ ዝኾነ፣ እዚ ደንቢኹም ከዓ ደንበ ፍቁራት በዓል ሄኖክ ሓወይ ኣንበሳ ጅግና። ሕጂ ውዳሰ ጀሚረ ዳርጋ ካብታ ባህሊ ህዝባዊ ግንባር ወፅእ ኣለኹ እንዴ። ግን ምውዳስ ኣይትፍቶ። ምውዳስ ኣብ ስግር ደቡብ ገጽካ ኣይተስግረኒ። ምውዳስ ኣይፈቱን እየ ኣነ። ጥራይ ተዛረብ ደለካ ኣብዛ ኣርእስቲ። ኣውሎ ምባል የለን። ያ፣ ያ፣ ሕጂ እሳ እንድያ፣ ሰባሪ እንድያ፣ እታ ሓሳብ እያ፣ እታ ተዓክተና ዘላ። ሕጂ ኣነ እዚ ናፊቐኩም ሰላም ክብለኩም እየ እምበር፣ እግዚኣብሔር የፍልጠኒ ዝበልካ ደስ ወራ ትሰቆረኒ ከይበላሽዎ። ሓራይ ኣዚና ነመስግነካ ተስፋ ኣለም ጸጋይ፣ ወዲ ጸጋይ፣ ንቐኒልና። ሰላም ለይ። ሓራይ፣ ሓራይ፣ thank you። What? ሓራይ። ኦኬ፣ ዮሴፍ እንታይ ይብል ዘሎ? ሙዚቃ ይመፅኡ። እስኪ ንዲያስፖራ ኸ ክንፍትን። ሓራይ። ሃሎ ዶክተር ደሊና፣ ከመይ ኣምሲኺ? ጽቡቕ። ከመይ ኩልኹም ሰላም? ሰላም ሰላም፣ መርሓባ። ድምፂ ቁርብተይ ዓው። ኩልኹም፣ ከመይ ውዒልኩም? ኣብኡ ኩልኹም ሰላም? ብጣዕሚ ጽቡቕ፣ ጽቡቕ ውዒልና። ብወገንኪ እውን ከምኡ ጽቡቕ ክትህልውልና ተስፋ ንገብር ይብሉ ኣለዉ። መደብና መደብ ደቂ ሓደ ልቢ። ሕራይ ዶክተር ደሊና፣ ኣርእስትና ትከታተልያ ኣለኺ፣ ዋላ ክደግመልኪ? ኣንቢበያ፣ ምኽኣል እንታይ ይኸፍእ ካብ ሃገር ከብዲ ይገፍሕ እንድዩ። እወ። እቲ ትግርኛ እኳ I don't think so። ግን ብዓቕመይ እንታይ ይመስለኒ፣ ምኽኣል ኩሉ ክኢሉ፣ እቲ ካብ ሃገር ከብዲ ይሰፍሕ ክንብል ከለና ኩሉ ክኢሉ ዝኸይድ ሰብ፣ ኩሉ ክኢሉ ዝኸይድ ሰብ ኩሉ ዝፃወር ንፅቡቕን ንሕማቕን፣ እዚ እቲ ካብ ሃገር ከብዲ ይሰፍሕ ንምባል እቲ መግለፂ ኩሉ ተፃዊሩ ዝኸይድ ሰብ ይብል ኣነ። ኩሉ ዝኽእል ከምዚ ሕጂ ኣብ እዚ ከይተረዳእና ንፃረፍ፣ ብሰብ በለው ሓደ ኢሉ ሓደ ኢሉ ርግፀኛታት ከይኮና ተዛሪብና፣ ርግፀኛታት ከይኮና ፖስት ንገብር። እዚ እቲ ዝኽእለና፣ እቲ ሓያል ዝኽእለና ከብዲ ማለት እዩ። እቲ ዝኽእል ሰብ እዩ፣ ኩሉ ይኮነን ዝኽእል፣ እቲ ከኣሊ ማለት እዩ። ነዚ ይመስል መስለኒ በዚ ንዓይ ዝርዳእኒ። ኩሉ ዝኽእል ከብዲ እዩ፣ ኩሉ ዝኽእል ከብዲ ስለ ዝኾነ፣ ሃገር ኣብ ዘቐመጥካዮ ይረኣይ እዩ፣ ከብዲ ግን ደእተኻ ኣይረኣይን እዩ። ኩሉ ምኽኣል ይመስለኒ ንዓይ። ሕራይ ዶክተር ደሊና፣ ኣዝየ የመስግነኪ፣ ቀኒየለይ። Thank you. You're welcome. ሕራይ ካልኦት ከማን ተለኹም ክንፍትሽ። ዳዳዳዳዳዳ ዳዳዳ። ኦኬ፣ ትንበት፣ ዮናስ፣ ዮናስ። እስኪ ሃይ በሉኒ፣ ሃይ በሉኒ እስኪ። ሓንቲ ሙዚቃ ዶ ደኣ ክገብር ሃይ ስጋዕ ትብሉኒ። መቸም ሃይ ተዘይልኩምኒ ከዓ ዳርጋ መሊአ እየ። እዛ ኣይኮንኩን፣ እንተ ካብ ሓደ፣ እንተ ካብ ሓደ ኣራሪ፣ ኣራሪ መሊአ እየ። ሕራይ። ኦኬ። እስኪ እንታይ ደኣ ዘይፈልጦ ሙዚቃ ረኺበ። ኦኬ። ሓንቲ ሙዚቃ መወዳእታ ክገብረልኩም ከለኹም ማለት እዩ። ካብ ባዕለይ ክጅምሮ። ብጽንዓታ ኩብራ ሽግር መከራ ጸበባ ዝርሃኻ የንበረልካ እምበር መገም ኣይተበልካ። ኣቱም ህዝቢ ደቂ እዛ ኤርትራ፣ ኣቱም ስድራ ደቂ እዛ ባንዲራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም እምቢ ንዓመፅቲ፣ እንማመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣህዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨቀጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ እንትማወት ንሓንቲ ዕላማ ኣዳኻነስኩማ ንሓድነት ሓይሊ ኩልና በሊ ትደሊ። ኣንቱም ህዝቢ ደቂ እዛ ኤርትራ፣ ኣንቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ጥንቲ ዝመዓልኩም እምቢ ንዓመፅቲ፣ እንማማን ከማኹም መን ኣሎ? ጸጋ ስምረት ኮንካ ዝዓለሎ። ኣህዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ዘሸበርናኩማ፣ ኣዛሪኩም ዓለም ብዓለማ። ከማኹም ጽዋዕ ሓድነት እንዳጨለጠ፣ እቲ ደብዛዝ እዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ እንትማወት ንሓንቲ ዕላማ፣ ኣካኻነስኩማ ንሓድነት ሓይሊ ኩሉ እንዳበለ፣ ዘይትበለ፣ እንዳበለ ኣሎ፣ ኣሎ። ንሪኦ ኢና ኣለና፣ ከመይ ከም ዘሎ ዝሰመ፣ ሎሚ ሰጢኑ ዝእዋን፣ ዝደሓረ ዝቐደመ፣ ላሎ ያሎ፣ ሰብ ከይሰናይ መሲሎም፣ መጋርያ ሕውኮት ዓዱ፣ ይወዓው ንሓዊ ካልስ፣ ሴፍ መሲዞም ይቐምሎ፣ ይወዓው ንሓዊ ካልሱ፣ ሴፍ መሲዞም ይቐምሉ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ጽልማት ሒዝኩማ ንሓድነት ሓይሊ ኩሉ እንዳበየ፣ ኣታ ዘይትግደፍ ክትንድፍ ዘበን ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ጽልማት ሒዝኩማ ንሓድነት ሓይሊ ኩሉ እንዳበየ፣ ኣታ ዘይትግደፍ ክትንድፍ ዘበን ዘይትበሊ። ደቂ እዛ ኤሪትራ፣ ደቂ ቀይሕ ባሕሪ፣ ተሓብሩ ትሰምሩ፣ ኣብ ናይ ራህዋ ቀጽሪ፣ በሉ ተፈሕመኑ፣ ናይ ጽንዓትኩም ፍረ፣ ከማና በሉ፣ ብዘመን ስዒሩ፣ ዓወት ዝኸመረ። ላለየ ላሎ፣ ላለየ፣ ላለየ ላሎ። ኣነ ከሰል ስመር ምሳኹም ይበሃል ኣሎ። ላለየ ላሎ፣ ላለየ፣ ላለየ ላሎ። ኣነ ከሰል ስመር ምሳኹም ክበሃል ከሎ። ኣቱም ህዝበ ሰላም ደቂ እዛ ኤሪትራ፣ እቲ ኣምር ስርዓት ስዒርኩማ ሰውራ። ጽልማት ሒዝኩማ ንሓድነት ሓይሊ ኩሉ እንዳበለ፣ ኣታ ዘይትግደፍ ክትንድፍ ዘበን ዘይትበሊ። መዛሙርኩም ሓደ ኣብ መሳጊድ ደብሪ፣ ጽንዓት ሃኒጽኩማ ናይ ስምረት ጸብሪ፣ ኣሕዛብ ዓዲ ሃገር ሓድሕድ ክባለሱ፣ ኣላህ ይኹን ሓደ ሰላም ትቕድሱ፣ ልዋም ትድቅሱ። ላለየ ላሎ፣ ላለየ፣ ላለየ ላሎ። ኣነ ከሰል ስመር ምሳኹም ይበሃል ኣሎ። ላለየ ላሎ፣ ላለየ፣ ላለየ ላሎ። ኣነ ከሰል ስመር ምሳኹም ይበሃል ኣሎ። ላለየ ላሎ፣ ላለየ፣ ላለየ ላሎ። ሕራይ። መቸም ትሕጎሱ ዶ ከምዚ ከማይ? ከምዚ ዓይነት ደርፊ ክትሰምዑ ከለኹም ቻርጅ ትገብሩ ዶ? ካብዚ ኩሉ ክትምዕድኑ ክትመኽሩን ደምሰኹም ከዓ ሪኢኻ፣ እዚ ከዓ ተወሳኺ መሽ ኮነኒ። ቻርጅ ተወዲኣ ሕጂ። ሕራይ። ዋዛ ምስ ቁም ነገር ወስ ምባል ኣገዳሲ ስለ ዝኾነ ከምኡ እየ ዝፈቱ። እምበኣር መጀመርያ መደብና መደብ ደቂ ሓደ ልቢ ኩላኹም ገሊፅኩሞ ኢኹም። ኩላኹም። ገለገሌኹምስ ወረ ጫዕ ኣቢልኩም መስለኒ ክትሰርቁ ግዲ ኾንኩምሲ። ዋላ ናይ ሊባ ኣይቲ ጀሚርኩም ኣለኹም ስለ ባግ ባግ ኣቢልካስ ምስራቕ ጀሚርኩም። ድመን ሕጂ እዚ ስርቂ እዚ እንታይ ይበሃል? መደብና መደብ ደቂ ሓደ ልቢ። መደብና መደብ ደቂ ሓደ ልቢ እንታይ ትርጉሙ? ቃል በቃሉ ሓንቲ ህድመትና፣ ሓንቲ ትርግታና፣ ሓንቲ ድሌትና፣ ሓደ ባህግና። እ? ንሕና እንታይ ኢና? ሓንቲ ስድራ። ኣብ ሓንቲ ስድራ ድዕለል ኩሉ ግዜ እንታይ እዩ? ኩላኻ ኢኻ ትፈልጦ። ኣብ ሓደ ገዛ ትመሃሮ ማለት እዩ። ስለዚ ኩላኹም ተዛሪብኩሞ፣ ኩላኹም ገሊፅኩሞ፣ ግን ምናልባት ኣነ ኣዳላዊ መደብ ስለ ዝኾንኩ እምበር ተገሊፁ እዩ። ወላ ሓንቲ ኣነ ኣቃሚመ ደምፆ ይብለይን፣ ግን ኣነ ብዛ ሶሻል ሚድያ ጥራሕ ዝዛረብ ብዙሕ እንድዩ። እታ ትርጉሙ ምኽኣል እንታይ ይኸፍእ? ምኽኣል ይኸፍኣካ ድዩ? ይኸፍኣኒ ምኽኣል። ሰራቂ በሉኒ፣ ሓሳዊ በሉኒ፣ ከዳዕ በሉኒ፣ ጠላሙ በሉኒ፣ ማሕበር ለማኖ ትግራይ ዕሱብ ይበሉኒ። ምኽኣል ግን እንታይ ይኸፍእ? ምኽኣል ስኖ? ስኖ ድዩ? ምኽኣል ይኸፍኣኒ ድዩ? ምናልባት ከፍኣኒ ይከፍኣኒ። ካብ ሃገር ከብዲ ገፍሕ ከዓ ኩሉ እዛ ሃገር ትበሃል ብዙሕ እዩ ዝርከብ ኣብ ሃገር። ካብኡ ንላዕሊ ግን ከብዲ ይገፍሕ። ከብዲ እንታይ ይፀውር? እንታይ ይፀውር ከብዲ? ምክንያቱ ሃገርሲ ትሽዓተ ብሄር ኣለዋ፣ ዞባ ጋሽ ባርካ ኢልካ ተመቃቂላ ገለ ገለ ጥራሕ እዩ ዘሎ። ኣብ ከብዲ ግን እንታይ እዩ ዝርከብ? ገሊፅኩሞ ኢኹም ኢለኩም እየ። ባዕለይ ናይ ሶሻል ሚድያ ጥራይ ከምፅእ ስለ ዝደለኹ እየ እምበር ወዲእኹሞ ኢኹም። በዓል ብርሃነ፣ በዓል ደሊና፣ ብሓፂሩ በዓል ፍሽ፣ ኩላኹም እቶም ኮታስ ነዚኣ ዝነጠራስ ዳርጋ የለን። ካብ ናታ ኣምፂኣሲ ተዋህሊለን ተዋህሊለን ምልጋብ ከዓ ስርሐ እያ ንኸላግበን እዩ ሕጂ። ሕጂ እዚ ኩሉ ኣብዚ ማስ ሚድያ ዘሎ ሕጂ በለካ፣ ለኽዓካ፣ ኢልዎ፣ ኢላቶ፣ ከምዚ ኢሉ፣ ከምዚ ኢላ፣ ከምዚ ኢላቶ፣ ከምዚ ኢሎምኻ፣ ከምዚ ኢልኒ፣ ከምዚ ኢላቶ፣ ሕሜታ፣ ሓሶት፣ ፅልኢ፣ ቅርሕንቲ፣ ነዚ ኩሉ እዚ መን እያ ትፀውር? ምኽኣል እንታይ ከፍእ? ከብዲ እያ ትፀውር። ብዛዕባ በራኽት እቲ ብዙሕ ይዝረብ ኸውን። ንበራኽት እቲ ግን ዝፈልጣ ሰብ ሓደ ጥራሕ ክኸውን ይኽእል ወይ ከዓ እሳ ትፈልጣ ንነብሳ። በራኽት እቲ ሰሪሓ ትኣቱ ድያ፣ ሓስያ ድያ ትበልዕ፣ ከለ ድያ ትበልዕ፣ ወይ እንታይ እያ ትብል፣ ወይ ሰብ ተኽፍእ ድያ? በራኽት እቲ ዋና ጥራይ ንነብሳ። ብዛዕባ በራኽት እቲ ግን ብዙሕ ዝረብ ኸውን። ብዛዕባ ሰናይት ኣማኑኤል ብዙሕ ልፍለፍ ኸውን። ኣብዚ ሶሻል ሚድያ ኣነ እንታይ ክብል እየ? ምናልባት ኣብቲ ሕሜታ፣ ሓሶት፣ ፅልኢ ከብድና ብዙሕ ይፀውር። ዋላ ሕጂ ኣብ ዘሎ ሃገራዊ መሲሎም ንሃገር ክብትኑ ድመፁ ዘለዉ ሕጂ። እዚ ሕጂ ክንፀሮ ስለ ዘለና ክትፀሮ ጥራሕ ይደለካ። ምኽንያቱ ክትክእሎ ይደለካ፣ ምኽኣል ክኸፍእ ስለ ዘይኮነ። ክኢልካዮ እንተኸድካ ኣይከፍኣካን እዩ። ምኽንያቱ ከብዲ ገፊሕ እዩ። ንፅልኢ ትፃወር፣ ንፍቕሪ ትፃወር፣ ንሕሜታ ትፃወር። ነዚ ኩሉ እዚ ክንፀሮ ኣብዚ ሶሻል ሚድያ ከይፈተና ጠባይና ረሲዕናስ ጠባይ ሰባት ክነፅንዕ ጀሚርና። ጠባይ ሰባት ክነፅንዕ ከዓ ነቲ ጠባይና ንርስዓሉ ዘመን ኢና መፂና ዘለና ሕጂ። ንምንታይ? ምኽንያቱ ምኽኣል ፅቡቕ ስለ ዝኾነ ክንክእሎ ኣለና። ካብ ሃገርካ ከብዲ ገፍሕ ስለ ዝኾነ ኩሉ ክነቐምጦ ኣለና ኣብ ከብድና። ከምኡ ግዲና ግን ንሕና ኣነ ንረዓዶም ድውል ኣቢለ ረዓዶም ክስቶ ኢልካ፣ ከምዚኣ ኢልካ፣ ከምዚኣ ኢልካ። ኣይፈልጠንን እዩ እኮ ረዓዶምና። ወይ ረዓዶም ኣምፅእ ኣቢለን ሰናይት ኣማኑኤል ከምዚ ኢላ ትካብሎ ንረዓዶም። ኣውቶማቲካሊ እንታይ ይገብር? ኣብ ዘይተደልየ ህውተታ ንሱ ካብቲ ድሓሰወ፣ ካብቲ ደታለለ እሱ ድኸፍእ ኸዓ ወይ ይፅሕፍ ወይ ይዛረብ ማለት እዩ። ክኢልዋ ነይሩ ተትኸውን ግን ዋና ኣምረኸባ ኣሎ እሞ ነቲ ዋና እንተተሓቶ እቲ ሓቂ ከዓ ኣምረኸቦ። ከምኡ ግን ኣለና ዲና ኣብ ሶሻል ሚድያ? ንምንታይ ኢና ከምኡ ንኸውን? ሳዕቤን ስደት ገሊፅናዮ ኢና። ሳዕቤን ስደት እንታይ እዩ? ድኽመት ሓንጎል፣ ድኽመት ኣካላት፣ ጭንቀት መፅእ እንድሕር ሓንጎልካ ደኺሙ፣ ኣካላትካ ተደኺሙ ከዓ ኣብ ዝደለኻዮ በፂሕካ ኣይትኣቱን፣ ስራሕ ከይትሰርሕ ስራሕ ትፀልእ፣ ከይትንቀሳቐስ ትደክም። እዚ ሳዕቤን ናይ ስደት እዩ። እሱ ክኸውን ይኽእል እዩ፣ ግን ኣብ ኩናት ክድፋእ ባህሪ ምዃኑ ክንኣምን ኣለና። ተሰዲድካ እውን ሰብ ካልእ ህይወት ክትምስርት ምዃንካ ግን ክንኣምን ኣይግባኣናን ዶ? ወይ እቲ ባህልና ነቲ ታሪኽና ንድምስሶ ስለምንታይ? ከምዚ ይኸውን ኣሎ። በለካ ለኻዓካ በዝሕ ኣሎ፣ ሕሜት በዝሕ ኣሎ፣ ፅልኢ ይበዝሕ ኣሎ ሶሻል ሚድያ። ዋይ ስለምንታይ? ፀዋራት ደይ ንኸውን? እንታይ ኢና ኮይንና? ከብዲ እንታይ ድዩ ዝፀውር? ካብ ሃገር ከብዲ ገፍሕ። ከምዚ ብፃይ ብርሃነ ክብሎ ዝፀንሐ ሕሜታ፣ ፅልኢ፣ ቅርሕንቲ፣ ሓጎስ፣ ሽግር፣ ንኩሉ እዚ ከብዲ እዩ ዝፀሮ። ከምኡ ንፀውር ኣለና ዲና? ከምኡ እንተ ንፀውር ነርና ንምንታይ ኣብ በለካ ለኽዓካ ንዋፈር ኣለና? ዘይተፀፀየ ሓሶት ንምንታይ ንሰድድ? ዘይተፀንዐ ዘረባ ንምንታይ ንዝርግሕ? ገለ ገለ ፖስት ገብሩ ዘይተፃፀይዎ ስለ ዝኾኑ ከይፈተው ሕጂ ከኣልይዎ ግደዱ። ገለ ገለ ቪድዮ ዝርግሑ ዘይተፃፀየ ስለ ዝኾኑ ከኣልይዎ ግደዱ። ንምንታይ ርግእ ዘይንብል? እንታይ ይብሉ ምስላ ኣቦታትና? ኢትሽፈግ ሻፍግ ዕውር ወልድ ይብሉ ኣቦታትና። ስለዚ ንምንታይ ኢና ፀዋራት ዓቃላት ዘይንኸውን፣ ከኣልቲ ዘይንኸውን? ከብዲ መግቢ ጥራሕ ኢና ንፀረሉ። ምስጢር ሃገር ንፀረሉ፣ ምስጢር ፍቅሪ ንፀረሉ፣ ንፅልኢ ምስጢሩ ንፀረሉ። ዋላ ሰብ ነጊርካ ንዓኻ ኢሉ ዝነገረካ ተሰኪምካ ኣብ ካልእ ተብፅሓ ንዓኻ ጥራይ ክንዲ ትጥቀመሉ ክትፀረሉ፣ ፅልኢ ትፀረሉ፣ ፍቅሪ ትፀረሉ፣ ቅንኢ ትፀረሉ። ካብ ሃገር ከብዲ ገፍሕ ክንብል ከለና እቲ መተንተኒ ንሕና ግን ኣብዚ ሶሻል ሚድያ ከመይ ኢና ዘለና? ኣነ እንታይ ይብል፣ ምናልባት ኩሉ ግዜ ከስዕት ደጉራጉራ ትበሃል ኣሎ። ገለ ንሓሶት ኢሎም ጥራሕ ተወልዱ ኣለዉ። ንሓሶት ኢሎም ተወልዱ። ክውለዱ ከለውስ ንሓሶት ርግእ ኢሎም ተተሓስቡ ነይሮም፣ ግን ሓሶት እንታይ ጠቕሙ? ክሳራ እዩ። ሓሶት እንታይ ጠቕሙ? ዕንወት እዩ፣ ፍኹሰት። ካብ ሓሶት ሰን ኢኻ ትረክብ። ሓሳዊ ሰብ እንታይ እዩ? ፎኩስ ሰብ እዩ። ካብ ሓሳዊ ሰራቂ ሓይሻ እቶም ሰባት ሰሪቑ ድረር ጾሙ ደኣ ክሓድር ካብ ድልምን ሰሪቑ በልዕ። ኣብ ዓለም ዝደኸፍአ ሰብ ሓሳዊ፣ ሓሳዊ መታለሊ፣ ዘይብሎ ኣለን ንብል፣ ዘይገብሮ ገብር የብል፣ ዘይሰርሖ ሰርሕ የብል፣ ዘይበልዎ ሰባት ኢሎምንኻ፣ ከምዚ ኢሎምኻ፣ ከምዚ ኢሎምኺ ኢልካ ንሰባት የባእስ። ኣብ ዓለም ዝኸፍአ ሰብ እንተደሊኹም ሓሳዊ። እዚ ዘመንና እኮ ዋላ ናይ ሓሶት ዓውሎማ ይበዝሕ እንተሃለዉ ልክዕ ካብ ኣልጀዚራ ዝኸፍኡ ሓሶት ኣለዉ። ንምንታይ ግን ሓሶት? እንታይ ኢኻ ክትረብሕ ካብ ሓሶት? እንታይ ኢኻ ክትድረር? ንድረሮ ነገር የለን። ሓሶት ግን ይበዝሕ ኣሎ። ኣነ ንገነት እንድሕር ሓንቲ ነገር ሰሚዐላ ንገነት ድውል ኣቢለ መራኸቢ ብዙሃን 24 ቴሌፎን ክፉት እዩ። ድውል ኣቢለስ ገነት ከመይ ውዒልኪ ከመይ ሓዲርኪ? እሂ ከምዚ ከምዚ ሰሚዐ ዳ እንታይ እዩ እዚ ዝበሃል ዘሎ ሓቂ ድዩ? ዋኑ እዩ ሓቂ። ንዓያ ትረኽባ። ኣነ ንገነት ተቐዳዲመ ግን ኣይፀላእን እዩ። ምክንያቱ እቲ ድመፀን ዘሎ ብዓይነይ ይረኣኽዎን ብእዝኒ እየ ዝሰምዖ። ንእዝኒ ከይትኣምንዋ። ኣነ ካብ ፍጥረተይ እዝነይ ኣሚነ ኣይፈልጥን እየ በጀካ ዓይነይ። በጀካ ዓይነይ እዝነይ ኣሚነ እየን ኣይፈልጥን እየ። ምክንያቱ እዝኒ ዘይትእክቦ ነገር የለን። ልክዕ ከምዚ ናይ ሸሓነ ራዳር ሳትላይት እያ፣ ንኩሉ እያ ትእክብ። ተመሓላልፍ ድያ ግን ክተመሓላልፍ ከላ ግን ንመልሓስ ትባ እሞ መልሓስካ እንታይ እያ? ኩሉ ሻዕ እንታይ እያ ትገብር? ሓርፋፍ መፅናዕቲ ዘይብሉ እያ ተዋፍር። ስለዚ ዓይኒ ግን እንድሕር ርአ ኢላ ንሓንጎል ኣመሓላልፋ ትድራእየቶ ርአ ኣምፅለይ ተልካ ትድራእየቶ እያ ተምፃልካ። ዕለቱ ሰዓቱ። ሓስኩኻ መጣቆሲ ውፃእ ኣታ ወዲ ሰበይቲ። መን ኣዴኻ ካብዚ ወዲ ሸርሙጣ ኢልካ ተፃረፍ? ውፃእ። ውፃእ እስኪ። ማዕበል ክፍላይ። ውፃእ። ስቱፒድ። ውፃእ። ክንፀውር ንደሊ ምፃር ትኸልኡና ግን ከም በዓል ንስኻ ኢኻ። ሓስኩኺ መጣቆሲ፣ መጣቆሲ ዳ ንስኻ እንዲኻ። ውፃእ ግን። ብሎክ ከይገበርኩኻ ከለኹ ውፃእ ብክብረትካ። ንማንም ሰብ ክተዳናግር ኣይትኽእልን ኢኻ ናብዚ ዘመን እዚ። ስምካን ስም ኣቦኻን በዚ ጎኒ መፂኡ ኣሎ። ውፃእ ካብ ዝደለኻዮ ግን ፕሊስ። እዚኦም እዮም እቶም መጣቆስቲ ዝበሃሉ። ኣብነት ክኾነና መጣቆስቲ ዝበሃሉ እዚኦም እዮም። ሓሰውቲ፣ መታለልቲ፣ ሰረቕቲ። ሃገራዊ ተመሲሉ ባንዴራ ገብር፣ ሃገራዊ ተመሲሉ ላይፍ ከፍት፣ ብኻልእ ስም ከዓ ትሪእዎ ዘለኹም ሕጂ ኣብነት ክኾነኩም እየ። እዚ ሓስኩኻ መጣቆሲ ማዕበል ክፍላይ እዩ። ከብድና ግን ብዙሕ ፀይሩ ኸይድ። ምፃር ከዓ ከልኡኻ፣ ምኽኣል ከዓ ከልኡኻ እዮም። በዓል እዚኦም እንታይ ይሰዱ መስሉ? ፕሮፓጋንዳ እዮም መንፋሕቲ ዝነፍሑ። ሳሕል ከም ሃገር ከምዚ ኢልካ ኢሉ ንዓይ ነግረኒ። ንሳሕል ከም ሃገር ከባእሰኒ ንሱ ይስርሖ። ተልእኾ ናቱ እዩ እሱ። ተልእኾ ናቱ እዩ። ኣነ ንሳሕል ሃገር ቅድሚ ምርካበይ ግን ንሳሕል ኣነ እንታይ ግብረኒ? ነዚ መጣቆሲ ይኣምኖ ማለት እዩ። መጣቆሲ ስርሑ ምዃኑ ድሕሪ ዘይፈለጥኩ ተቐዳዲመ ንሳሕል ከስሮ ሕጂ ማለት እዩ። ካብ ሓሳዊ ንሓውኻ ኢኻ ትኸስር፣ ንሓብትኻ ትኸስር፣ ሃገር ትኸስር፣ ብቐንዱ ህይወትካ ብምልእታ ትኸስር፣ ሓሳዊ ትኸውን። ስለዚ እዞም ሓሰውቲ ኩሉ ግዜ ንሰባት ከምዚ ኢልካ ሜል ኣለዎም። ሓሰውቲ እዮም እዚኦም፣ ሰረቕቲ ሜል ኣለዎም። ብዛዕባ ሃገር ተሸፊኖም ብዛዕባ ሃገር ይዛረቡ። ኩሉ ባንዴራ ዝገበረ፣ ኩሉ ብዛዕባ ሃገር ተዛረበ፣ ናይ ሃገር ድሓሊ ከይመስለኩም። ፍረ ኣለዎ፣ ብፍሪኡ ኢኻ ተላልዩ። ውፃእ ኢለካ ኣለኹ። ሓስኩኻ መጣቆሲ ንዓይ ንሄኖክ ክተታለኒ ዘመን የብልካን ኣብዚ። ብምንም ተኣምር፣ ዋላ ንጓል ሃባ ሕጂ፣ ዋላ ንወዲ ሓትነኻ ሃቦ ሕጂ፣ ዋላ ኣበይ ከም ዘለኻ ሕጂ፣ ብምንም ተኣምር ግን ንሄኖክ ክተታልሎ ኣይትኽእልን ኢኻ። ነዚ መደብና ኣይተታልሎን ኢኻ። መደብ ደቂ ሓደ ልቢ ከምዚ ናትካ ናይ ሓሶት መደብ ከይመስለካ። ውፃእ ሸረር ኢልካ ግን ዋላ ንዝኾነ እንተሃብካ፣ ዋላ እስራኤል ሃሉ፣ ዋላ ካናዳ ሃሉ፣ ውፃእ ግን ካብዚ መደብ እዚ። ብሎክ ክገብረካ ኣይድልን እየ፣ ውፃእ ግን። ብኸምዚ ግን ክተጣቆስ ኣይትኽእልን፣ ክተታልል ኣይትኽእልን። ንማንም ኣብዚ ሰዓት እዚ ብምንም ተኣምር ኣነ ከም ሰብ ክጋገ ባህሪ እዩ። ባዕለይ ዝፈፀምክዎ ጌጋ ዋንኡ ኣነ እየ። ኣነ ምስ ሰብ ክፃላእ እኽእል እየ፣ ግን ብኣ ኣካል ባዕለይ ክኸውን ኣለኒ። ሰናይት ኣማኑኤል ከምዚ ኢላትኒ ኢለ ምስ ሰናይት ኣማኑኤል ዝተጋራጨኽዎ ክኸውን ኣለዎ። ንዓይ ኣይተኽብረኒ ኢኻ፣ ከማኻ ማዕበል ሰራቂ ደኽብረኒ ሰብ የለን። ሰራቂ መታለሊ፣ ውፃእ ጥራሕ ካልእ። ማንም ሰብ ንዓይ ኣየኽብረኒ፣ ከምዚ ከማኻ ደኽብረኒ ይኮን። ህዝቢ የለኒ፣ ፈቃር ለዋህ፣ ደይ ከምዚ ከማኻ ሓሳዊ፣ ደይ ከምዚ ከማኻ መታለሊ ደይኮነ። ህዝቢ ኤርትራ ኢና ንብል ዘለና፣ ግን ግዜና ኣይተስረቐልና። ህዝቢ ኤርትራ ኢና ንብል ዘለና። እዚ ህዝቢ እዚ እንታይ ይደሊ? ብሰላምን ብፍቕርን ኣብ ዓለም ድልለ ህዝቢ እዩ። ኣብ ዓለም ብሰላምን ፍቕርን ትልለ ሃገር እንተላ ሃገረ ኤርትራ። ንሰላምን ፍቕርን ዘይተኣደነ ዋጋ ተኸፍለ ሃገር እያ። ንሰላምን ፍቕርን ዋጋ ዝተኸፍለ ሃገር እያ። ንሰላምን ፍቕርን ዝደርጉ ግን ኩሉ ግዜ ዘርኢ ናይ ዓጋመ ኣለዉ። ዓጋመ እንታይ እዩ ቤት ፅሕፈት ናቶም? ቀዳማይ ዝጥቀሙሉ ሓሶት፣ ካልኣይ ስርቂ፣ ሳልሳይ ጥልመት፣ ክሕደት፣ ዘይንስኻ ምምሳልካ። ትግራዋይ ከምኡ ይብል፣ ዘይሃብተምና ሃብቲምና ብል፣ ዘይማዕበልና ማዕቢልና ብል። እዚ ሕጂ ኩሉ ግዜ ዝዘርእዎ ዘርኢ ከምዚ ንማዕበል ክፍላይ ዘሪኦሞ ከይዶም ዘለዉ ማለት እዩ። ኣነ ንሰብ ኣልዕል ኣቢለ ኣይጥቅነሉን። ኣብ ዓለም ቀዳማይ ወያነ ራዳር ሰሪሓቶ ድኸደት ማዕበል ክፍላይ ብሓሶት ቀዳማይ፣ መታለሊ፣ ቀሻሺ፣ ዘይንሱ መስል፣ ዘይታሪኹ ድፅሕፍ፣ ዘይህይወቱ ድፅሕፍ። ነዚ ሃገር እዚኣ ደው እንተኢለ ኣደይ ዋላ ከምኡ ክትገብር ተሪእየ ኣነ ኣይገድፋን እየ። ከምዚ ናይዚ ኣደ ግን ኣብ ኤርትራ የላን። ኣበይ ወሊዳቶ ነዚ ንዖ ምልከት ባህርያዊ ይኸውን። ከስዕድ ዶ ጉራጉራ ስለ ዝኾነ ክንደይ ጆጋን ኣሕዋት እውን ህልዎ ኾኑ፣ ክንደይ ለባማት ኣሕዋት እውን ህልዎ ኾኑ፣ ኣላሁ ዓለም፣ ፈልጦ ነገር የብለይን። ከም ንዕኡ ገይረ ግን እዛ ከብዲ ኢደይ ትፈልጥ፣ ኣነ ካብኡ ንዕኡ ከብዲ ፈልጥ። እዛ ከብዲ ኢደይ ኣይፈልጣን እየ፣ ክንደይ ሕንጣጥ ኣለዋ ከማን ኣይፈልጣን እየ ብዙሕ። ንዕኡ ግን ካብ ከብዲ ኢደይ ንላዕሊ እየ ትፈልጦ። ሕጂ ኩሉ ግዜ ንሕና ክንጥቀመሉ ሶሻል ሜድያ ንምንታይ ኢና ንጥቀመሉ? ንበለካ ለኽዓካ ንሓሶት። ሓደ ፌስቡክ ከለካ ክልተ፣ ክልተ ፌስቡክ ከለካ ሰለስተ፣ ንምንታይ? ክተጣቁስ፣ ክትሰርቕ። ንመን ክትሰርቆ? ንህዝቢ ኤርትራ ሓንጎሉ ትሰርቆ? ስርቂ እዩ እዚ ኸማን። ስርቂ እዩ፣ ንህዝብና ኣይንስረቆ። ንህዝብና ኣይንስረቆ። ስለዚ ኩሉ ግዜ እቲ ንገብሮ ንሕና ሓንሳብ ሕራይ ሓበሬታ መፅኡ። ታንኪዩ፣ ኣዝየ የመስግነካ ባሕሪ። ሕራይ። ኦኬ። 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 ሕራይ። ሕራይ። ታንኪዩ ባሕሪ፣ ኣዝየ የመስግነካ። ታንኪዩ። ሕራይ። ሕጂ ኩሉ ግዜ ንሕና እንዲና ንብል። እወ፣ ንሕና መን ኢና? ንሕና ኤርትራውያን ኢና። ሶሻል ሜድያ መራኸቢ ብዙሃን ብትግርኛ ማለት እዩ። ንሕና ብዙሓት ኢና፣ መራኸቢ ኢና ንዓና። ኣብ ዓዲ እንግሊዝ ዘለኹም፣ ኣብ ኖርዌይ ዘለኹም፣ ኣሜሪካ ዘለኹም፣ ካናዳ ዘለኹም፣ ስዊዘርላንድ ዘለኹም፣ ኢታሊ ዘለኹም፣ ብሓንሳብ እዚ ናይ ፍቕሪ ገዛ ኣለና። ብሓንሳብ እዚ ኩሉ እዚ ገዛና ግን ናይ ፍቕሪ እዩ። ኣነ ንወዲ ባይረ፣ ወዲ ባይረ ጥራሕ እንድሕር ፈሊጠ፣ ወዲ ባይረ ካልእ ፌስቡክ እንድሕር ኮይኑ ንመን ክሰርቕ ደልዩ? ኣነ እቲ ዝገርመኩም ኣብ ነንሕድሕዶም ሓንጎል ኤርትራዊ ክሰርቁ እምበር ኣብ እንዳ ወያነ ከማይ ገይሩ ዝዕንድረሉ የለን። ማስ ሜድያ ናይ ወያነ ሓደ መዓልቲ ግን ኤርትራዊ ረኺበ ኣይፈልጥን እየ። ዋላ ሓደ ሰብ ረኺበ ኣይፈልጥን። ንመን ደኣ ኮነካ ሰለስተ ኣርባዕተ ፌስቡክ ተምፅእ? ንመን ክተጣቁስ? ንመን ክተታልል? ንህዝቢ ኤርትራ። ህዝቢ ዳ ረዋህ እንዲ ፈቃር። ጠምዮ ከሎ ንዓኻ ድዕንግል፣ ፀሚኡ ከሎ ንዓኻ ደርዊ፣ ዓሪቑ ከሎ ንዓኻ ድኽድን። ነዚ ህዝቢ እዚ ተታልሎ ዲኻ? ዋላ ሶሻል ሜድያ እኮ ምትላል እኮ እዩ። ሃገራውያን ክመስሉ ዘይተኣደነ ባንዴራ ክደኑ፣ ዘይተኣደነ ብዛዕባ ሃገር ዝፅውዑ። ኣነ ኣለዉ ብዛዕባ ሃገር እዚ ክስቶ ተትብለኩም ኣይምኣመንኩን፣ ኣብ ገለገለ ኣይምኣመንኩም። ኣርባዕተ ሓሙሽተ ፌስቡክ ገይርስ ነታ ነብሱ ባዕሉ ኣውሎ ብለላ። ማሰ ኣታ ጅግና፣ ኣታ ከምዚ ዶ፣ ኣታ ጅግና ኣገናዕ ዶ? ንመን? እንታይ ገበረት ህዝቢ? ድሓር ደዊልካ ንሰብ ከምዚ ኢልካ ክስቶ ንምንታይ? ኣብ ሓሶት፣ ኣብ ሕሜታ ኢልካ ካብ ምባል እወ፣ ካብ ኢልኒ ድበለ ሰብ ከ ኣነ እቲ ዝፀልኦ፣ እቲ ድበለ እኮ ስርሑ እዩ። ሓሳዊ መጣቆሲ ኩሉ ግዜ ዘርኢ ወያነ ኣሎ እኮ እዩ። ዘርኢ ወያነ ኣሎ። ብኣሞይ ቅድሚ ሕጂ ኣውፂእናዮ ነርና። ኣውፂእናዮ ነርና። ምኽንያቱ ወያነ ዝዘርእዎ ብዙሕ ነገር ኣሎ። ንኤሪትራውያን ብገንዘብ ምዕሳብ፣ ንኤሪትራውያን ብዓሌት በውራጃ ምዕሳብ፣ ንኤሪትራውያን ብሶሻል ሜድያ ብስነ ጥበብ ምዕሳብ፣ ዘይዓሰብዎ ነገር የለን። እዚ ሕጂ ዘርኢ እዩ። ዓሌታዊ፣ ኣውራጃዊ፣ ዓዳዊ እንድሕር ኮንካ ተዘሪእኻ ኣለኻ። እዚ ሕማም ወያነ። እዞም ከምዚ ገይሮም ዘታልሉ ሰባት ኩሉ ግዜ እንታይ ክንገብር ኣለና? ንዝመፀና ክንምክት እንድሕር ኮይና ነንሕድሕድና ነብስና ክነፅሪ ኣለና። ካብ ኩሉ ኣይትቀየሙ። መስከረም ሃብተ እንድሕር ከምዚ ኢልካ ኢልኩምኒ፣ ንመስከረም ሃብተ ኣነ ቅድም ክረኽቦ ደለኒ። እታ መስከረም ከምዚ ትብል ነርካ፣ ስለምንታይ ደኣ እንተ ኢለ፣ ኣነ ንዑ ክፈልጦ ኣለኒ። ንምንታይ ኣነ ንመርከብ ፀልኦ? ንዓይ ስለ ዝፀረፈኒ ኣይፀልኦን እየ ዝኾነ ሰብ። ስለዚ ነብሲ ወከፍና ንሕና እንድሕር ኢልና ብንፅህነት ንፍለጥ ኢና። ኣነ ብዘይ ቃል ዓለም እየ ዝብለኩም፣ ተቃዋሚ እየ ኢልኒ፣ ኣነ እንዳተንብየ ናይ ሓድርኒ። ዳውን ዳውን ዋላ ይበል፣ ካብ ቀደመ ጭርሖ እዩ፣ እንዳማንም ካልእ ኣይሓድርኒ ይብለኩም። ይታ ዳውን ዳውን እንዳበልኩ ገዚኦ ከፊተ ድሓድር በርካ ሓወይ እዩ። ብቕንዕና ስለ ዝፈልጦ ልቡ። ልቢ ኤርትራዊ ሓንቲ እያ። ፍቕርን ለውሃትን ልግስን እያ ትምድብ። ልቢ ዓጋመ እንታይ እያ ትብል? ርኢኹማ ኢኹም። ዓጋመ ሰባት ግን ኣለውና። እዚ መጣቆሲ ሓዝኩኻ ክትብል ጸንሐ። ንመን ኤርትራዊ ክመስለሉ ሕሉፍ? ንመን ከ ከዳናግር? ኢለኩም እየ። ቀዳማይ ድሕሪ ወያነ ዝስራዕ ዜጋ እንተለና ማዕበል ክፍላይ እዩ። ስኽፍ ኣይብለንን። ንህዝቢ ኤሪትራ በዚያ ክሳድ ይሕረደሉ እየ። ንሓቂ በዚያ ይሕረደላ እየ። ብውልቃዊ ጽልእ ደለኒ ከይመስለኩም እዚ ሰብ እዚ። ኣነ መፅየ ምስኡ ክበልዕ ክሰቲ ስኽፍ ኣይብለንን እዩ። ብሃገር ዝመፀኒ ግን ኣደይ ናቦይን እንኳ እንተኾነ ኣሕሊፈ ኣይሂብንን። ኣቦይ እንድሕር ዝሕስሎ ዝጋገሎ ተጋጊኻ ትሕስለኻ ክብሎ ከዓ ድሕር ኣይብልን። ምኽንያቱ ዕላማ ናይ ሃገር ኢና ንዛረብ ዘለና። እዚ መኣዲ ናይ ስድራ እዩ፣ መኣዲ ፍቕሪ እዩ፣ መኣዲ ሓድነት እዩ፣ መኣዲ መኸተ እዩ፣ መኣዲ ጽንዓት እዩ፣ መኣዲ ሓቂ እዩ፣ መኣዲ ለውሃት እዩ። ነዚ መኣዲ እዚ ክዘርጉ ግን ወያነ ዝዘርእዎም ሰባት ኣለዉ። ኣስማት እናቐየሩ፣ ኣስማት እናቐየሩ ንሰብ ሰላም ዝኸልእዎ ሰባት። በቲ ሓደ ኣውሎ ብለልካ፣ በቲ ሓደ ከዓ ጸርፈካ ካልእ ገይሩ። እቲ ዘመንና ኩሉ ግዜ ናይ ምንታይ ኢና ዘለና ቅድም ክንፈልጦ ኣለና። መደብና እንታይ እዩ ቅድም ክንፈልጥ ኣለና። ኩሉ ትግራዋይ ጸላኢና እዩ። ኩሉ ትግራዋይ ደቡ ዝኾነ ትግራዋይ ንህዝቢ ኤርትራ ጸላኢ እዩ። ኣነ ህዝቢ ትግራዋይ ንዓይ ፈታዊ እዩ እንተበለኒ፣ እቲ ኣቦይ 10 ዓመት ድዕበዮ ጓሳ ትግራዋይ ኣምኖን እያ ንትግራዋይ። ብዓይነይ ስለ ዝረኣኹ፣ ብኢደይ ስለ ዝዳሃሰስኩ እየ ግን ንትግራዋይ ዘእምነኒ ምኽንያት ኣለኒ። ኣቦታትና ስቕ ኢሎም ኣይመስሉን እዮም። ሽሕ ይኹን ሕያዋይ ኣይትእመን ትግራዋይ ዝበሃል ኣሎ። ኣብኡ ስለ ዝኣምኑ እዮም። ተጋሩ ዝዘርእዎም ሰባት ከ እንተደሊኹም ልክዕ ከምቲ ናቶም ባህሪ ሒዞም ይኸዱ። በቲ ሓንቲ ሓወይ ትብለካ፣ ሓብተይ ትብለካ፣ ብኻልእ ኸ ካልእ ውዲት ኣለዎም። ኣስማት እናቐየርካ፣ ኣስማት እናቐየርካ፣ ኣስማት እናቐየርካ ንህዝብና ግን ሓንጎል ይስረቕ ኣሎ። ኣነ ብውልቀይ ንዓይ ክትንክፈኒ ዝኽእል ሰብ የለን ክብል ይኽእል እየ። ብውልቀይ፣ ንውልቀይ ማለት በፍንጫይ ዘይተንከፈኒ ሰብ ኣይቅየምን እዩ። ናይ ውልቂ ጽልእኻ ይብለይን። ዋላ እዞም ዝብለኩም ዘለኹ ዝሓዝኩኻ መጣቆሲ ክብል ጸን ዘሎ። ብውልቀይ ጽልእ ይብሉን ምዚ ሰብ ዛነ። ብሃገር ግን እውን ኣሕሊፈ ይሂብን እየ። ሓሳዊ ክኸውን ብዛዕባ ሃገር ንህዝብና ከታልሎ ኣይደልን እየ። ንህዝብና ክሰርቆ ኣይደልን እየ። ንባህልና ክሰርቕ ኣይደሊ፣ ንታሪኽና ክሰርቕ ኣይደሊ፣ ንስነ ጥበብና ክሰርቕ ኣይደሊ፣ ንስእልታት ተጋደልትና ክሰርቕ ኣይደሊ። ምኽንያቱ ንሕና ብዛዕባ ሶሻል ሜድያ መራኸቢ ብዙሃን ብዛዕባ ሃገርን ባህልን ብዛዕባ ክብርን ታሪኽን ኢና ንዛረብ ዘለና። ካብዚ ሰብ ክትንክፍ እንድሕር ሪአዮ ኣደይ ዝወለደትለይ እንተኾነት ብኢድካ መሓዝ ጥራይ እያ። ደው በል ኢኻ ትብሎ። ደው በል እንተዘይለዮ ኣነ መጋበርያ ኮይነ ኣለኹ፣ ኣይጥቀመሉን እየ ዘለኹ። ገለገለ ሰባት ይብልዎም እሞ እንታይ ይብሉ? ከብዲ ጸዋር ስለ ዝኾነ እምበር ክንደይ ኣለዎ ንሕና ንፈልጦ። ብከብድኻ ግን ትጸሮ ከይፈተኻ ትኽእሎ። ካብ ሃገር ላዕሊ ከብዲ ጸውር። ኩሉ ሕብረተሰብና ክጋገ ክትሪኦ ከለኻ ብዘይፍላጥ ምዃኑ ፈልጥ እያ ኣነ በዝሕ ኣነ። ምኽንያቱ ጸጋ ትምህርቲ ዘይረኸበ ኣሎ፣ ለዋህ ኸ እዩ፣ ክፉእ ይሓስብን እዩ። ባንዴራ ኤርትራ ተሪእስ ባንዴራ ኤርትራ ዋላ ተንቤና ኣይተመጽኦ ባንዴራ ኤርትራ ተኾይኑ ኩሉ ይፈትዎ። ዋላ እናቆተሎ ስጋዕ ዝቆትሎ ይፈልጦን እዩ። መብዛሕትኡ ሕብረተሰብ ናትና ለዋህ እዩ፣ ፈቃር እዩ፣ ግን ዓሻ ኣይኮነን። ትፈልጥዋ ዘለኹም ብለውሃትን ፍቕርን ሓልዮትን እንተዘይኮይኑ ዓሻ ግን ኣይኮነን። ሓንሳ ኣብ ዓይን ታርጌት ህዝቢ ኤርትራ ተኣቲኻ ኣኺልካ እዩ። እዚ ኩሉ ግዜ ንሕና ክንጥቀመሉ ሕጂ እቲ ከብዲ ጸዋር ክኸውን ንብል። ከብዲ ንምንታይ ጸዋር ክኸውን ዘለዎ? ከብዲ ንኹሉ ጸውር፣ ካብ ሃገር ንላዕሊ ከብዲ ገፍሕ። ጸዋራት ከዓ ንኾን። ምስጢር ንጽር፣ ጽልኢ ንጽር፣ ፍቕሪ ንጽር፣ ጽጋብ ንጽር ክንጸሮ ኣለና። ሕሜታ ንጽሮ። ሃሎ ኢልካ ከመይ ተሓደር ገዲፍካስ ክስቶ ከምዚ ትብለካ ነይራ፣ ክስቶ ከምዚ ዝብለካ ነይሩ። ሎሚ እኮ ከመይ መፅያ ደላ። እዚ ዘርኢ እዚ ናይ መን ኢልኩም ትሓስቡ? ኣጻልኡኒ ዝብለካ ሰብ ሰራቂ ወዲ ማሕበር ለማኒ ትግራይ። ዋላ ኤርትራዊ ኹን፣ ዋላ ባንዴራ ከደን፣ ዋላ መንነት ሃለዎ ኣብዚ፣ ዋላ መንነት ሃለዎ ናሽናሊቲ ተለዎ ኣብዚኣ ተእትዋ፣ እዛ መንነት እዚኣ ኣሳይ ኮነትን ትሰርሕ ደላ። እቲ ዘርኢ ናቱ እዩ። ዘርኢ ማሕበር ለማኖ ትግራይ ዝተዘርአ ኣብ ዓሌትን ዓድን ዓውድን የእትወካ ቅድም፣ ኣብ ረብሓ እትወካ፣ ኣብ ስርቂ እትወካ፣ ኣብ ሓሶት እትወካ፣ ኣብ ጽልእን ቅርሕንትን ከይፈተኻ እትወካ። እሱ ዘርኦም እዩ። ስለዚ ነብሲ ወከፍና እንታይ ኢና ክንጸውር ዘለና? እቲ ድጽወር ንጽሮ ኩሉ ግዜ። ኣወል ሰብ ኢልኒ ኢልኩም ኣብ ከብድኹም ጽሩ፣ ኣይተውጽዎ ካብ ኣፍኩም። ሰብ ኩሉ ግዜ ብሰብ ሰብ ኣይትጽላእዮ፣ ብሰብ ንሰብ ኣይትቀየሞ። ሓንቲ ዝላወበኩም፣ ብሰብ ንሰብ ኣይትፅልእዎ። ክስቶ ከምዚ ኢሉ ኣምፃያ ኢልካዮ ከምፃ ኣይክእልን እዩ። ርኸቦ። ኣነ ወዲ ባይረ እንድሕር ተቐይሙ ወዲ ባይረ ክረኽቦ ዘለኒ። ስለዚ ኩሉ ግዜ እትን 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 ክንብል ኣይንደሊና። መስከረም ዘይትፈልጦ ምስኪና ከምዚ ከማኻ እንድዮም ዘታልሉ በዓል ማዕበል። ኣነ እሞ ጥንቁልና ደይብለይ፣ ጥንቁልና ናይ ኢንተርነት የብለይን ኣነ። ስለዚ ነፍሲ ወከፍና ግን ኩሉ ግዜ እንታይ ንኹን፣ እንታይ ንስራሕ፣ ናበይ ገጽና ንኺድ፣ ሃገር መኸተ ኢና ንብል ዘለና። ንመክት፣ ክንመክት እንድሕር ኮይና እንዳሓሰኻ ድዩ? ሰብ ንሰብ እንዳጻላእኻ ድዩ? ሰብ ዘይበሎ እንዳበልካ ድዩ? ንሰብ እንዳሓመኻ ድዩ? ኣይኮነን። ካልእ ኣለና ድዕየ ኣብ ከብድና ንግበሮ እዚ። ኣብ ከብድና ንግበሮ እቲ ጽልእን ቅርሕንትን። ኣብ መወዳእታ ከምቲ ድበልኩኹም ግን ካብ ሃገር ከብዲ ይገፍሕ ክንብል ከለና ንኹሉ ኣብ ከብድና ጼርና ክንከይድ ኣለና። ዝተጸንዐን ዘይተጸንዐን ወረ ሒዝና ንሰብ ከይንቕየሞ። ዝተጸንዐን ዘይተጸንዐን ወረ ሓበሬታ ኣይንሃብ። ዝተጻሕፈን ዘይተጻሕፈን ኣይነንብብ። ኣብዚ ብሽም ናተይ ሰብ ክሽቅጥ እንድሕር ደልዩ ክሽቅጥ ይኽእል እዩ። ክሽቅጥ ይኽእል እዩ። ብርሃነ ከምዝን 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 እዩ፣ ብርሃነ ከምዚ ኢልካ ከምዚ ኢልካ ኢለ ንሓደ ግሩፕ ከጥቅዕ ይኽእል እያ ሕጂ። ንብርሃነ ግን ዝፈልጦ መን እዩ? ብኣካል ክፈልጦ እዩ ደለና። ኣነ ካብኡ ንላዕሊ መራኸቢ ኣለኒ። እሱ እንዳረኸቦ ዋይ ኣነ ኣይረኽቦ ንብርሃነ። ደበሳይ ከምዚ ይብለኒ። እዚ መጣቆሲ ድራኹም ሕጂ ደበሳይ ከምዚ እዩ፣ ስልያ ናይ ማዕበል እዩ። ማዕበል ስልያ ድኸፍሎ እንተነይርካ ንደበሳይ ሽዑ ተደኸፈልክያ ተሒምካ ምለሰለይ ክብሎ ግብኦ ምሽ ነይሩ? ሓደ ካብዞም ከምኦም ክብል ድቐነይ እዚ ማዕበል ክፍላይ ድራኹም ሓስኩኻ ማለት ጣቆስ ማለት። ኣበይ ይኽፈል ነይሩ ኢልካ ሓቲትካዮ ደዊልኩም ርኸብዎ እንድሕር ኤርትራዊ ኮይኑ። እስኪ ኣበይ ረኺብካዮ? መዓስ ተኸፊሉ ደበሳይ በልዎ ሕጂ። መዓስ ተኸፊሉ ካብ ማዕበል? ስልያ ንመዓስ መደብ ደቂ ሓደ ልቢ ክዕኑ ተዋፊሩ? ብጭብጢ ኣለኩም ኣብቲ ኣነ ምሳይ ኣሎ። መዓስ ኢልኩም ሕተትዎ ግን ኣይምልሻን። እንታይ ክገብር ስለ ዝደለየ መፅዩ? ኣብዚ ነንሕድሕድና ከበኣሰና ስለ ዝደለየ። ልዕሊ ዝሓዝኩኻ ኣነ ንደበሳይ ስዩም እየ ድፈልጥ። ለዋህ እንተኾይነ ግን ልዕሊ ሓዝኩኻ፣ ንሓዝኩኻ ክኣምን እየ ማለት። ንደበሳይ ኣዋጊነ ንዕኡ ክኣምን ማለት እዩ። ደበሳይ ስዩም እንድሕር ክፈልጦ ደልየ ኣነ መፍለጢ ኣለኒ። መዓስ እየ ድፈልጦ? መራኸቢ ኣለኒ፣ ንዕኡ ረኽቦ እየ። ሓዝኩኻ ክብል ግን ንዑ ሓዝኩኻ ግን ኣብዚ መደብ እዚ ሓልየልኩም እየ ድመፅእ ዘለኹ። ንዓኹም ደልየ ካብ ማዕበል ክፈል ነይሩ፣ ኣየናይ ተኸፊሉ፣ መዓስ ዕለት ኣምፃዮ ግን ኣይምፅእን። ከምፀን ኣይክእልን እዩ። እዚኦም ሕጂ እዞም መጣቆስትን ሓሰውትን ዝበሃሉ እዮም። ካብዚኦም ክንጥንቀቕ ግበኣና። እዚኦም ኢሎሞ ኢልና ከይንኣምን። ከምዚኦም ዓይነት ሰባት ተኢልና ኩሉ ግዜ እንታይ ክንገብር ኣለና? ኩሉ ግዜ ጥንቁቓት ክንከውን ኣለና። ዓቃላት ምስጢር ተሓዝቲ ክንከውን ኣለና። እቲ ዝገርመኩም እዚ ሓዝኩኻ መጣቆስ እዚ ኣነ ደበሳይ ስዩም ሲ ገንዘብ ክፈል ካብ ማዕበል ስለ ዝረኣኽዎ ንዓኹም ከድሕን ተለኢኸ ይመፅእ እዩ። ንዓና ከድሕን ንምንታይ ክገብር? ነዚ መደብ ደቂ ሓደ ልቢ ክዕኑ መፅኡ። እሱ ግን ሓደ ካብቶም ክዕኑ ከይደቀሰ ድሓድር ሰብ እዩ። በንጻሩ እየ ድብለኩም። በንጻሩ እቲ እሱ ጽሒፎ ዘሎ ኮሜንትን እቲ እሱ ዝሰርሖ ዘሎ ስራሕን ግን በንጻሩ። ሕጂ ኣብዚ ኣብነት ክኾነና እሞ ኣጸቢቑ በርሃልና። እንኳዕ ከዓ ሎሚ ምሸት መጸ። ኣብነት ክኾነና ስለ ዝደለኹ እየ። እዚ ሰብ እዚ ኣነ ሓላይ ናይዚ መደብ እዚ እየ። ደበሳይ ስዩም ግን ገንዘብ ካብ ማዕበል ስለ ዝኽፈል፣ ማዕበል ይኸፍል እዩ። በንጻሩ ሲ ኣይፈለጠን እምበር ንነብሱ ይጸርፋ ዘሎ። ዋላ ካልእ እስኪ ዘመዱ ይኹን ሕራይ ንበሎ። ዘመዱ እስኪ ይኹን ኤርትራዊ ይኹን። ማዕበል እውን እዚ ንሕና ንብሎ ዘለናስ ብገንዘብ ሲ ይኸፍል እዩ መደብ ክዕኑ ማለት እዩ። ተመሊሱ ንማዕበል ዝጸርፎ ከም ዘሎ ግን ኣይፈለጠን። ግን ማዕበል ንነብሱ ጸርፋ ኣሎ ተመሊሱ። ገንዘብ ከፍሎ ነይሩ ማዕበል እዩ ዝብለና ነይሩ። ዝብል ኣሎ። ስለዚ ሓስኮ ኣብቲ ኮሜንት ኣለኩም ናይ ቅድሚ ክልተ መዓልቲ። ገንዘብ ሲ ማዕበል ይኸፍሎ ነይሩ። ንመን? ንመን? ንደበሳይ ስዩም። ሓደ ሓደ ማዕበል ሰራቂ ምዃኑ፣ ነዚ መደብ እዚ ክዕኑ ገንዘብ ክኸፍል ምዃኑ ንነብሱ ጸርፋ ከም ዘሎ ይፈለጠን። መን ኮይኑ እዩ ከ ድመጽእ ዘሎ? ካልእ ሰብ ኮይኑ እዩ ድመጽእ ዘሎ። ሓላይ ናይዚ መደብ እዚ ገንዘብ እንዳኸፈሎ ማዕበል ዳ እንታይ ኢሉ ትም ኢሉ ርኢ ነይሩ? ከመይ ገይሩ ፈሊጡ? እስኪ ንማዕበል ኣራኽብዎ። ገንዘብ ከፍሎ ኣሎ፣ ንማዕበል ደው ኢልኩም ርኸብዎ። ትኸፍሎ ነርካ ዲኻ ንደበሳይ ስዩም በልዎ። እዚ ድሓዞ ጭብጢ ስለ ዘለኒ እየ ዝኣነ። ኣብቲ ኮሜንት ኣሎ ክሰደልኩም ተደሊኹም ፖስት ክገብረልኩም እየ። ማዕበል ገንዘብ ይኸፍሎ እዩ ንደበሳይ ስዩም ነዚ መደብ ደቂ ሓደ ልቢ ክዕኑ ሓልየልኩም እየ መፅየ እዩ ድብለና ዘሎ ሕጂ። ከብድና ግን ካልእ እዩ ዝፀውር። እቲ ምኽኣል ክንክእሎ ስለ ንደሊ ከዓ ምኽኣልካ ፅቡቕ እዩ። ከምዚኦም ሰባት ግን ከየጋጊና ኩሉ ግዜ ዘርኢ ናይ ዓጋመ ዘለዎ ኣተሓሳስባ እሾኽ እናዘርአ እዩ ዝኸይድ። እሾኽ እናዘርአ እዩ ዝኸይድ። ሓዝኩኻ መጣቆሲ ሕጂ ማዕበል ገንዘብ ይኸፍሎ ከም ዘሎ ሕተትዎ፣ ምሳኹም ኣሎ ሕጂ። ሕተትዎ፣ ደዊልኩም ርኸብዎ። ደዊልኩም ርኸብዎ። እቲ ንዓይ ፅሒፍለይ ዘሎ ክሰደልኩም እየ ኣነ። ገንዘብ ይኸፍሎ እዩ ማዕበል። ሕጂ ንዕኡ መፂኡ ግን እዘን ገንዘብ ክኸፍሎ ግን ናባኹም ተላኢኹ መፂኡ ኣሎ እዩ ዝብለና ዘሎ። መን እዚ ሕጂ? ሓዝኩኻ መጣቆሲ። መጣቆሲ እዚ ሕጂ ታሽሙ ከማን ስም የብርሕ፣ እንታይ ጥዋፍ የብርህ ስም የምርሕ እዩ። መጣቆሲ ንነብሱ ከታልል ይኽእል እዩ። ንኾነ ኤርትራዊ ንነብሱ፣ ንህዝቢ ኤርትራ ዘታልል ግን ሰብ የለን። ካብ ዓይኒ ህዝቢ ኤርትራ ከምልጥ ዝኽእል ገበነኛ የለን። ካብ ዓይኒ ህዝቢ ከምልጥ ዝኽእል ወዲ ማሕበር ለማኖ ትግራይ ዝተለኣኸ ኤርትራዊ የለን። እዚ ሶሻል ሜድያ፣ እዚ ከብድና እንታይ መሊእዎ ኣሎ? ካብ ሃገር ይገፍሕ። ማዕበል መን እዩ? እንታይ ይስርሑ? እንታይ ይሓሳቡ? እንታይ ይገብር? እንታይ ኣስማት ይቕይር? ኣበይ ኮይኑ? መን ሕግዝኦ? መን ሕግዝዎ? እንታይ ይሰርሕ? እንታይ ኢሉ የታልል ንሰባት? ማእለያ የብሉ። ጸሊአዮ ግን ከይመስለኩም ብሃገረ ይመጽእ ስለ ዘሎ እየ። ብሃገረ ይመጽእኒ ስለ ዘሎ ግን እንታይ ክገብር? ንህዝብና ገ እንዳበሉኻ ዶ ትጋገ? ኣይትጋገ። ክጋገ ኸዓ ህዝበይ ክጋገ ክጸድፍ ከዓ ኣይደልን እየ። ከም ሰባት ኩሉ ግዜ እቲ ሰራቕን መታለልን ደውሉሉ እንዶ ትብል ኣለኻ ወዲ ጭማር። ንገዛ ርእስኻ ኣበይ ከም ዘላ ዓለም ወዲ ጭማር ኣይትፈልጣን ስለ ዝኾንካ ኢኻ እምበር እንተ ትፈልጣ ነርካ ኣነ እንድሕር ንዓኻ ሕጂ ናተይ ምዃንካ እንድሕር ተፈሊጣ ቅድም ንጽገወይኒ ከይደ ከም ድህባ ኣይትፈልጥን ኢኻ። ጽገወይኒ በዚኣ ጌርክ ባር ከብዮም እስም ከም ዘሎ ፍለጣ ንነብስኻ እቲ ዘመን ከመይ ከም ዘሎ። ነታ ስምን ነታ ፓስወርድን ኣብዛ ግዜ እዚኣ ንኻልእ ሰብ ህባ። ኣበይ ኮይኑ ጥቀመላ ኣሎ፣ መን ሒዛታ ኣሎ፣ እሱ ነዚ ከብደ ይገድፎ። ስለዚ ነብሲ ወከፍና ኩሉ ግዜ እንታይ ንግበር ግን? ሕጂ ታንኪዩ ባሕሪ ሕራይ። ሕጂ ኣብቲ ኣካይዳና ኣብቲ ኣርእስትና ገጽና ናይ መዛዘሚ ክንገብረሉ ግን ኩሉ ግዜ ምኽኣል እንታይ ይኸፍእ ንኽኣሎ ኩሉ ንጽሮ ንሰከሙ። ካብ ሃገር ከብዲ ገፍሕ ክንብል ከለና ኸዓ ነቶም መጣቆስትን ሓሰውትን ጽልእን ቅርሕንትን ካብ ከብድና ንግበሮ ቅድም። ሰብ ኢልኒ ኢልና ንሰባት ኣይንጽላእ፣ ሰብ ኢልኒ ኢልና ንሰብ ኣይንጽረፍ፣ ሰብ ኣታሊልኒ ኢልካ ኸዓ ንሰብ ኣይተታልል። ኩላህና እዛ ሃገር እዚኣ ኣደ ሓደ ሓደ ከፊላትላ፣ ኣደ 10 10 ከፊላትላ። ናይ ሓሶት ግዜ ኣይኮነን ዘለናዮ ዘመን፣ ናይ መኸተ ዘመን እዩ፣ ናይ ስራሕ ዘመን እዩ፣ ናይ ልምዓት ዘመን እዩ፣ ናይ ፍቕሪን ፍቕርኻን ከዓ ምትሕቁቃፍ ዘመን እዩ። ዘመንና ንወያነ ዳግማይ ክንምለስ ኣይንደልን ኢና። ወያነ ደቂ ሃገር ዓሲቦም ዳውን ዳውን ይብሉ ውዕሉ። ገለ ውሽጢ ውሽጥኻ ንዓና መሲሎም ከዓ ደይተኣደነ ባጀት ተሰሊዖም ከዓ ህዝቢ ንህዝቢ ክፈላልዩ ውዕሉ። ስእልታት ኣምፂኻ ናይ ስእሊ ጀጋኑ ካልእ ሕብሪ ኢልካ ብስምካ ትፅሕፈሉ። ስእሊ ጅግና ዋላ ሕብሪ ክትውስኸሉ ኣይፍቀድን እዩ። እንድሕር ተቕልቡ ኾንኩም ኣብዚ ሶሻል ሜድያ ስእሊ ጅግና ስም ናትካ ክትፅሕፈሉ ኣይግባእ። ካልእ ሕብሪ ባንዴራ እውን ክትውስኸሉ ኣይግባእን እዩ፣ ኣይፍቀድን እዩ። ምኽንያቱ ነቲ ድመፅእ ዘሎ ታሪክ እታ ናይ ሳሕል ጨጓር ዳንጋ ከምታ ደላታ ክትፀንሑ ኣለዎ። ታሪክ እዚ ታሪክ ዳግማይ መሊስካ ኣይሕደስን እዩ። ከም ደላቶ ኢኻ ተፅንሓሉ። ብሉይ ክዳን ከም ዘለዎ ሓድሽ ክዳን ከም ዘለዎ ታሪክ ናይ ጀጋኑ ስእልታት ዋላ ምቅያር ባንዴራ ምቅማም ኣይፍቀድን እዩ። ክንበልሓሉ እንተኮይንና ዝኾነ ኣምፂኻ ብስምካ ምፅሓፍ ላይክ ግበርሉ ነዚ፣ እዚ ጅግና ወዲ ከምዚ እዩ፣ እዚ ኣምፂኻ ፊልምታት ናይ ሰባት ምሻጥ፣ ደርፍታት ናይ ቀደም ምሻጥ፣ እዚ ኩሉ ግዜ ንጠንቀቀሉ። እዛ ድብለኩም ዘለኹ ኣርእስቲ ግን ብዙሕ ስለ ዝሰምዕ፣ ብዙሕ ስለ ዝዝረብ ሰብ ብዙሕ ሕሜታ፣ ብዙሕ ጽልኢ፣ ብዙሕ ቅርሕንቲ፣ እዚ ግን ኣየድልየናን ስለ ዝኾነ ከብዲ ይገፍሕ ካብ ሃገር። ኣብ መወዳእታ ክላወበኩም ዝደሊ ግን እቶም ኢሎሞ ኢልኩም ንሰባት ትጸልኡን እቶም ሰብ ኢሎሞ ኢልኩም ንሰባት ተጸልሙን እተን ኢለንኦ ኢልክን ንሰባት ተጸልማን ትጸልኣን ብኣካል ነቲ ሰብ ከይረኸብካዮ ዝኾነ ገበን ካብ ካልእ ሰብ ክትረክብ ከም ዘይትኽእል እመን። ምስ ረኸብካዮ ገበን ሓዝ፣ ጽልኢ ሓዝ፣ ቅርሕንቲ ሓዝ፣ ሓጎስ ሓዝ። ኢሎሞ፣ ኢሎሞ ዓዲ የብሉን። ኢሎማ ዓዲ የብላን። ወዲ ሰብ ከዓ ብምንታይ ይድቃርሓ እንድሕር ኢልና ብኢሎሞ፣ ኢሎሞ፣ ኢላቶ፣ ኢሎሞ፣ ኢላቶ። ኣብ ከምዚ ዓለም ኣይንእቶ። እቶም ቀዳሞት ደረጃ ንሓሶት ልኢኽዎም ዘሎ ወያነ ከዓ ኣስማት ናይ ሰባት ንስኻ ሓላይ መሲልካ፣ ሓላይ ሓጋዚ መሲልካ፣ ከምዚ እንዲልካ ክስቶ፣ ከምዚ እንዲላትካ ክስቶ እንዳበልካ ንሰባት ምጽላእን ምቅርሓንን ወያነ ዝመደበቶ ስትራተጂ ስለ ዝኾነ ንዓና መሲሎም ከዓ እሳቶም ስለ ዝኾኑ ሕጂ ኩሉ ግዜ ኣብ ከምዚ ዓለም ኣቲና ክንጥንቀቕ ይግባኣና። ብውልቂ ኣነ ዝበደልክዎ ጭብጢ ክሕዝ ኣለዎ ሰብ፣ ብሕጊ እውን ክኸሰኒ ኣለዎ። ብሕጊ ክኸሶ ኣለኒ ዋላ ንዝኾነ ሰብ፣ ንዝኾነ ሰብ ንሰናይ ከምዚ ኢልኒ፣ ኣነ ንከምዝን ከምዝን ንምንታይ ኢልካኒ? ሓዛ እታ ጭብጢ ትድበለካ ሰብ ሓዛ። ንዓ ምስ ሓዝካ ሽዑ ነቲ ሰብ ደውለሉ ኢልካኒ ከምዚ ኣይበልኩኻን፣ እዚ እንዲኻ ናትካ በሉ። እቲ ዘመን ሓሶት ከማን ክትሕሱ ይትኽእል ኢኻ፣ እቲ ዘመን ክትሕሱ ይትኽእል፣ ክተዳናግር ኣይትኽእል፣ ግን ብጭብጢ ንስኻ ርግእ ኢልካ እንተሓሲብካዮ። ስለዚ ካብ ሃገር ከብዲ ዓቢ ዝብል ከምቲ ዝተንተንኩሞ መዛዘሚ እዚ ይመስል ናይ ሎሚ ምሸት። ጥንቅቕ ንበል፣ እዚ ዘመን ሓያል እዩ። ነስተውዕል፣ እዚ ዘመን ጥንቃቐን ምስትውዓልን ዘድልዮ እዩ። ንፍቕርና ክዘርጉ፣ ንሓድነትና ክብትኑ፣ ንልእላውነትና ክዘርጉ፣ ንመኸተና ከተዓናቕፉ ከይደቀሱ ዝሓድሩ ዘርኢ ናይ ማሕበር ለማኖ ትግራይ ኣለውና ኤርትራውያን። ስኽፍ ከይብለኩም፣ ኤርትራውያን እየ ዝብለኩም። ካበይ ጌርካ ከምኡ ተኢልኩም፣ ዋላ ቀሊል ንሓንቲ ካልእ ተኸብዲ ጸሮ ግደፍዎ። ቀሊል ኣካይዳ ናቶም፣ ፍረ ናቶም ረኣይዎ። ቀሊል እዩ። ፍረ ናቶም እንታይ ይጥቀሙ፣ እንታይ ስትራተጂ ኸዱ፣ እንድሕር ክተስተውዕሉ ደሊኹም ማለት እዩ። ሓንቲ ኣብነት ሲ፣ ክስቶ ክስቶ ተጋዳላይ፣ ክስቶ ክስቶ ተጋዳላይ፣ ተሰዊኡ እዩ ይበሃል። ምሽ ሞይቱ፣ ሞይቱ፣ ግን ላይክ፣ ላይክ፣ ሪፕ፣ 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 ሪፕ ትገብሩኻ። ዋ፣ ተጋዳላይ ሞይቱ ይበሃል ድዩ ብሕጊ ናትና? መስተውዓልቲ ክንከውን። ተይ ደየንብብ ሰብ ኣይንሕመዮ። እቲ ተማሂረ እየ ዝብል ሰብ ግን መስተውዓሊ ክኸውን ኣለዎ። ምስትውዓል ጥቕሚ፣ ምስትውዓል ሓይሊ፣ ምስትውዓል ፍልጠት እዩ። ስለዚ ከምዚ ንበል፣ እንተበቲ፣ እንተበቲ እታ ምኽኣል ትበሃል ንኹሉ ክንክእሎ ኣለና። ዘይትኽእሎ የብላን ግን ከብዲ ካብ ሃገር ስለ ትዓቢ። ከብዲ ብዙሕ እያ ትኽእል እሞ ኣብ ከብድና መዋህለልቲ ንኹን፣ ዕጉሳት ንኹን፣ ንዘሎ ነገር ከዓ መስተውዓልቲ ንኹን ኢለ በዚኣ ክዛዝማ እየ ናይ ሎሚ ምሸት ኣርእስትና። እቲ ግዜ እውን ከይዱ ኦረዲ 2 ሰዓት ኮይኑ ኣሎ። ከምቲ ኩሉ ግዜ ንጥቀመሉ ምስትውዓል፣ ምስትውዓል፣ ምስትውዓል። ሰብ ጸልኣዮ ኢልካ ንሰብ ከይትጸልእ፣ ፈታውየ ኢኻ ኢሉ ቀሪብካ ከዓ ንፈታዊኻ 100 ከይትኣምን። ፈታዊ ተመሲሉ እዩ እቲ ሕጂ ከፊእና ዘሎ እቲ ስትራተጂ መርበብ። ጸላኢና ከሎ ጋና ስለ ንፈልጦ ብኣግኡ ነዳኽሞ ኢና። ንዓና ተመሲሉ ባንዴራ ተኸዲኑ ብዛዕባ ኤርትራ እናተዛረበ ግን ንኤርትራ ክዕኑ ከይደቀሰ ዝሓድር ግን ዘርኢ ወያነ ስለ ዘለውና ኣብዚኦም ንጠንቀቕ ክብለኩም እፈቱ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም፣ ኣዝየ የፈትወኩም። ንዓይ ኩላኹም ብሌን ዓይነይ ኢኹም ብሃገር። ብውልቂ ፍንጫ ዝተንከፈን ዑና እንዳቦይ ዝተንከፈን ጥራይ ዝጸልእ ኣነ። ንዝኾነ ኤርትራዊ ዝጸልኦ የብለይን። ዋላ ነዚ ሕጂ ክዛረበሉ ዝጸናሕኩ ሰብ ውልቀ ሰብ ብሃገር እምበር ብውልቂ ዘራኸበና ነገር የለን። እሱ ብሃገር ክሽቅጥ ከሎ፣ ብህዝቢ ክሽቅጥ ከሎ፣ ኣነ ግን ንህዝቢ ክሽቅጠሉ ኣየፍቅድን እየ፣ ሃገር ክሽቅጥ ኣየፍቅድን እየ እንተኢለ ጽልኢ ይኮነን፣ ውልቃዊ ይኮነን። እዚ ሶሻል ሜድያ ካብ ውድድር መስሎ ንዑ ምናልባት ኣንነት ድብል ወይ ገለ ጅግና ገለ ድብሎ ወይ ካልእ ዕላማታት ዘለዎ መስሎ። ኣነ ዘዕርፈኒ እንተረኺበ እዚ ሶሻል ሜድያ ንዓይ ወላ ሓንቲ ነገር የብለይን ህርፋን ናይ ሶሻል ሜድያ። ግን ኣለኒ መሰረታዊ ዕላማ። መሰረታዊ ዕላማ እንታይ እዩ እንተኢልና ናትና ንጹር እዩ። ሃገራዊ ንቕሓት፣ ሃገራዊ ውዳበ፣ ዕጥቅታት ምሕያል መሰረታዊ ዕላማ እዩ። ነዚኣ ከዓ ለይትን ቀትርን ካባይን ካባኹም እናገበርና ነቲ ናይ ሶሻል ሜድያ ዝበሃል ዘሎ ዋላ እቲ ነቲ ሃገራዊ ተመሲሉ ንዑ ኸማን ከመይ ንገብሮ? ብሃይማኖት ክመጽእ እዩ፣ በጋእዝያን መጽኡ ሃይማኖት ክመጽእ እዩ፣ ሃገራዊ ተባሂሉ በውራጃ ክመጽእ እዩ። ከመይ ጌርና ነዳኽሞ? ከመይ ጌርና ንዑ ከዓ ኣብ ረብሓና ነውዕሎ? ስለዚ ኩሉ ግዜ ኣብ ከምዚ ዓለም ንእቶ። ክብርን ሞገስን ነቶም ንስሌና ኢሎም ዝሓለፉ፣ ሓሶትን ቅጥፈትን ዘይፈልጡ፣ ስርቅን ምትላልን ዘይፈልጡ፣ እንኮ ጻዕዳ ህይወቶም ንህዝብን ሃገርን ዝኸፈሉ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ፣ ንዕኦም እውን ክብርን ሞሳን ሓበንን ይሰማዓዮም። ሓበን ክስምዖም ከዓ ሓበን ዘሰምዕ ታሪኽ ንስራሕ። ኣብ ነንሕድሕድ ንከባበር፣ ኣብ ነንሕድሕድ ንፋቕር፣ ኣብ ነንሕድ ንተሓላለ፣ ጽጉማት ስድራ ቤት ንእለ፣ ስንኩላትና ንእለ፣ ስድራ ሰማእታትና ንእለ። ነፍሲ ወከፍ ሕማቕ ዓፋፍ ከምዚ ኸማይ ሓደ ቆልዓ ስድራ ሰዋኣት ክሕዝ መሰሉ እዩ፣ ግቡእ እዩ። ከምዚ ኸማይ ደይረብሕ ዓፋፍ ማለት እዩ። ከምኡ እንተጌርና ንመንግስትና ንሕግዝ ኣለና፣ ነኸብር ኣለና። ንምንታይ ኢኻ ንመንግስቲ ትሕግዝን ተኽብርን? ሃገር ክትህሉ ማለት እዩ። እዚ መንግስቲ ለይትን ቀትርን ከይተሓለሎ ንመጻኢ ወለዶ ክብል ክዳኑ ከይቀየረ ደሞዝ ዘይብሉ መንግስቲ እዩ ዝሰርሕ ዘሎ ስጋ ሕጂ። ኩሎም ኣቦታትናን ኣሕዋትናን ንኣንከ ጽቡቕ ክዳን ኣይተኸድኑን። እዚ ኩሉ ዲጋታት ዝህነጽ ዘሎ ቻይና ኣይተሃንጾን እያ ዘላ፣ ካናዳ ኣይተሃንጾን እያ ብዶላራት ዘላ። ብረሃጽ ኣሕዋትና እዩ፣ ብረሃጽ ኣዴታትና እዩ። ንመጻኢ ወለዶ ክብሉ ሓንቲ መዓልቲ ከዕረፉ። ንሕና እውን ናቶም መተካእታ ኢና። ምናልባሽ ብድሕሬና ዘለዉ ነዚ ኩሉ ኣጣጢሕናሎም እንተኸይድና፣ ንሳቶም ከዓ እፎ ኢሎም ይነብሩላ ኮኑ። ንፉዓት እንተኾይኖም ከዓ ክዕቅብዋ እዮም። ክዕቅብዋ እንተኾይኖም ግን ሓሳዊ ታሪኽ ከይንነግር፣ ሓሳዊ መታለሊ ቀጣፊ ከይንኸውን፣ ሓቀኛታት ታሪኽ ናብ መጻኢ ወለዶ ነመሓላልፍ፣ ፍቕርን ሰላምን ናብ መጻኢ ወለዶ ነመሓላልፍ፣ ጽንዓትን መኸተን ናብ መጻኢ ወለዶ ነመሓላልፍ። ስለዚ ከምዚ እንተጌርና እታ ሃገር ትህሉ። ሃገር ክትህሉ ከዓ ንጸሎት ንጽድቂ ከይመስለኩም ክንህሉ ስለ ንደሊ ኢና። ከም ሃገር ኤርትራውያን ክንህሉ እንድሕር ደሊና፣ ፈቲና ጸሊእና፣ ፈቲና ጸሊእና፣ ምርጫና ዘይኮነ ዕጫና እዩ ኣብ ሓደ ክንሰምር። ዕጫና እዩ። እዛ ዓለም ከምኡ እንተዘይጌርካ ልክዕ እንታይ እያ ብኣውራጃን ብሃይማኖትን ብስርቅን ቀጠፍጠፍን ፋሕፋሕ ተብለካ እሞ፣ ከምዚ ደረፍቲ ድብሎ ወሓይዝ ተተሪእሶምሲ፣ ብጥሜት ሰፋሕ ብሉ። ቁርዑይ ምሕደራ ዘይብሉ ሃገር ኩሉ ግዜ ደሎ ናይቲ ሃገር ጸጋ ኣይጥቀመሉን እዩ። ዲሞክራሲ የለን ይብሉና ኾኑ። ዲሞክራሲ 150 ካብ 100 ኣብ ኤሪትራ ኣሎ። ቁርዑይ ጸጋታት ሃብቲ ናይቲ ሃገር ብቁርዑይ ምሕደራ እቲ ህዝቢ ዝጥቀመሉ ማዕረ ከም ስኒ ኣድጊ ኣበይ ናይ ሃገር ኣሎ እንተልኩም ናብ ሃገረ ኤርትራ እዩ። ወዲ ናራ፣ ወዲ ኩናማ፣ ወዲ ሕዳረብ፣ ወዲ ሳሆ፣ ወዲ ዓፋር፣ ወዲ ብሌን፣ ወዲ ትግርኛ፣ ወዲ ትግረ ማዕረ ከም ስኒ ኣድጊ ንሃገረ ኤርትራ ጸጋታታ ይማቐል። ማዕረ ይረብሓላ፣ ማዕረ ይስዋኣላ፣ ማዕረ ከዓ የገልግል ኣሎ። ስለዚ እዚ ሓደ ካብቲ ዲሞክራሲ ኢልና ንኣምነሉ እዩ። ዲሞክራሲ ናይ ኤርትራ እምበር ዲሞክራሲ ናይ ዓለም ከዓ ንዓና የገልግለናን እዩ። ዓለም ናታ ኣለዋ ኣካይዳ፣ ንሕና ከዓ ናትና ኣካይድና ኣለና። ብኸመይ ተፈጢርና ባህሊ ኣለና ናትና፣ ባህሊ ኣለዎም ናቶም፣ ታሪኽ ኣለዎም፣ ታሪኽና ከዓ ኣለና። ታሪኽና ብኸመይ መፂኡ ብኸመይ ንዕቅቦ ከዓ ልዕሊኦም ንፈልጥ፣ ልዕሊኦም ከዓ ዋጋ ደኸፈልና ስለ ዝኾንና ኣብኡ ንእመን። ነዞም ሓሰውትን መታለልትን ሰረቕትን ግን ኢልካ ኢልኩም ሰብ ከይትቕየሙ፣ ኢልካ ኢልኩም ንሰብ ከይተውርዩ፣ ኢልካ ኢልኩም ከዓ ንሰብ ዘይስሙ ኣይትፅሓፉ። እቶም ትፅሕፉ ወይ ከዓ እቶም ኣብ ላይፍ ትዛረቡ ከዓ ተጠንቀቑ። ጥንቃቐ ዝሓትት ዘመን እዩ። እቶም ድበሉኻ ካብ ብኣካል ንርኸባ፣ ንገነት ርኸባ፣ ንዓይ ርኸበኒ፣ ድሕሪኡ እቲ ሓቂ ትረኽቦ ዝብል መወዳእታ ለወባይ ከመሓላልፈልኩም ፈቱ። ሓንቲ ምቅርቲ ደርፊ ገይረ ከጋብዘኩም እየ። ክብርን ሞጎስን ሕጂ እውን ደጊመ ደጋጊመ ነቶም ሰማእታትና ይኹን። ወትሩ ዓወት ንሓፋሽ። ኣራይ በዓል ሕጂ ከመይ ከመይ እዩ ዘሎ ዘመን? እንታይ ደኣ ሙዚቃ ከጋብዘኩም እየ? ይርከብ ዶ ኾን ይኸውን? ይርከብ ዶ ኾን ይኸውን? ኦኬ። ማዕበል ቀለም ተቓዒ ዘይገልጾ፣ ባዕልና ሕዚ ምስልኻ ዘይቆርጾ። ኢደ ጨበጠ ቢንኻረም በልባል ጸገም ብጽፍሩ ዝኽልክል። ሃረመይ ፈልሲ እንዳሸበርካ፣ ሃረመይ ጸላኢ ተጉርዕ፣ ሃረመይ ከውሕካ ትጠልዕ፣ ሃረመይ ንስምካ ትጽውዕ፣ ኣሓሒሻ ኢኻ ሃረም ጨጓር ዳንዳ፣ ኣፎም ዝተሓፍር ይቕንዳ ልድራጋ። ሃረመይ፣ ሃረመይ፣ ፍሽኽታኻ ጩራ ሰማይ ኮይኑ፣ ሃረመይ፣ ዕውር ዘመን ዝተኸፍተ ዓይኑ። እምባሃር፣ ሃረም፣ ሃረም፣ እምባሃር፣ ሃረም፣ ሃረም፣ ሱርካ ልብስኒ። ትሞቓል፣ ትሞቓል፣ ዘይርከብ ወስኒ። ሰርቢ ደምካ ምስ ዝናብ ሓቢሩ፣ ንኹማና ንኹሉና ኣስሚሩ። ማዕበል ቅርብ ተኻኒ ዘይቆጹ፣ ባዕልና ሓዝ ምስልኻ ዘይቆጹ። ኢደ ጨበጠ ቢምኻረም፣ ጎልባል ጸገም ብጽፍሩ ዝኽልክል። ሃረመይ፣ ሃረመይ፣ ሃረመይ ፒራሚድ ሰኒካ፣ ሃረመይ ኩሉ ፈተቶ፣ ሃረመይ ሃረሚ ናትሉ፣ ሃረመይ ፍጡር ብላጁ፣ ገበና ንቅዱስ ዘይበሉ ዶ ኮይኖም፣ ግራት ብራሓትካ ክጸግብ ኣብ ማዕዶ። ሃረመይ፣ ሃረመይ፣ ፍሽኽታኻ ጩራ ሰማይ ኮይኑ፣ ሃረመይ፣ ዕውር ዘመን ዝተኸፍተ ዓይኑ። ሃረመይ፣ ፍሽኽታኻ ጩራ ሰማይ ኮይኑ፣ ሃረመይ፣ ዕውር ዘመን ዝተኸፍተ ዓይኑ። ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ተወዛፊ ሰላም ያታትካ ዝደጋገም ሃረመይ፣ ተጓዘን ኣንበሳ ምስጋና እንዳቓሉ፣ ሃረም ንኽብረካ ሳቓንታ ምቓሉ፣ ሳቓንታ ምቓሉ። ሃረመይ፣ ሃረመይ፣ ፍሽኽታኻ ጩራ ሰማይ ኮይኑ፣ ሃረመይ፣ ዕውር ዘመን ዝተኸፍተ ዓይኑ። ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ተወዛፊ ሰላም ያታትካ ዝደጋገም ሃረመይ፣ ተጓዘን ኣንበሳ ቃልስና ብደምና ምስ ውጹዕ ሓፋሽ ህዝብና። ጭርና ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ንኸተሎ፣ ሰበራብር ሓፋሽ ሻምና ኣናቅሎ፣ ታሪኽ ክፍጹም ገና፣ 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 ገና ኣብ ውሽጢ መስልና። ዓወት ቃልስና ምስ ውጹዕ ሓፋሽ። ሃጸይነት ከሎ፣ ተደራቢ ሓይሊ ኸታን እንታይ ንኸተሎ፣ ሰበራብር ሓፋሽ ሻምና ኣናቅሎ፣ ታሪኽ ክፍጹም ገና፣ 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 ገና ኣብ ውሽጢ መስልና። ዓወት ቃልስና ምስ ውጹዕ ሓፋሽ። ነባሪ ሰውራ ሓራሪ። ዓለም ዝወነኖ ናብ ዳግማይ ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምኽዋን ኣቢቦም በራታ ክንደይ እኳ ጽዒሩ። ዘበነ ጓዕጸጽ ውጥን ውራ ውራ፣ ታሪኽ ፍጸም ኣሎ ናብ ሜዳ ኤርትራ፣ ማእከል ረድዮ ዓለም ሽቦ ክንገትራ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ነባሪ ሰውራ ሓራሪ። ውጅት ዓለም ይቀየር ሜላታት፣ ኣመን ፈላለ ይኹን ክንዲ መዓት፣ ታሪኽ ቃልሲ ሓፋሽ እንታይ እዩ ብዝንጋዓት፣ ኣይዕገትን እዩ ፍጹም። ዘበት፣ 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 ናዕቢ ውጹዓት። ዓወት ቃልስና ምስ ውጹዕ ሓፋሽ። ነባሪ ሰውራ ሓራሪ። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብልን ሰጋእ፣ ህያው ምስክር እዩ ተሕልፉ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ኤርትራ ብደምና ምስ ውጹዕ ሓፋሽ ህዝብና። ነባሪ ሰውራ ሓራሪ። እንታይ መርር ቃልስና ውዲት ማዕለማታት መጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ከዕምቕ እዩ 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 ፍትሓዊ መስመርና።